ሰላም ኣምላኽ ንዓኹም ይኹን ብሩኻት። ከመይ ቀኒኹም? ደሓን ዶ ቀኒኹም? እንኳዕ ብሰላም ናብ ቤት እግዚኣብሔር መጻኹም። እግዚኣብሔር ኣምላኽ ዝተመስገነ ይኹን። ከምቲ ሕጂ እኳ ተጸልዩ ስለ ዝኾነ፣ ግን ከምቲ ልሙድ፣ ከምቲ ኩሉ ግዜ ንገብሮ፣ እስኪ ካብ ዘለናዮ ሓፍ ኢልና ንኽብሪ ኣምላኽ ቃሉ ከነንብብ ኢና። ብሓንሳብ ኮይና እግዚኣብሔር ይመስገን። እግዚኣብሔር ይረዳእና እዩ። እግዚኣብሔር ይመስገን። ሃሌሉያ። ንሱ እሙን ኣምላኽ እዩ። ክሳብ ሕጂ ዘሳለየና፣ ትማሊ ንዕኡ ኣሚንናዮ ሰጊርናያ፣ ሎሚ እውን ንጽባሕ፣ ሃሌሉያ፣ ናብ ጽባሕ ከም ዘሳግረና ንኣምን ኢና። እግዚኣብሔር ይመስገን። ሃሌሉያ። ቃሉ ከምዚ ይብል። ሃሌሉያ። ብምኽሪ ረሲኣን ዘይመላለስ፣ ኣብ መገዲ ሓጥኣን ከኣ ዘይቀውም፣ ኣብ መንበር መላገጽቲ ድማ ዘይቅመጥ፣ ብሕጊ እግዚኣብሔር ደኣ ዝፍሳህ፣ ነቲ ሕጉ እውን ለይትን መዓልትን ዝመራምሮ ሰብሲ ብፁዕ እዩ። ንሱ ከምታ ፍሬኣ በብግዜኣ እትህብ፣ ቆጽላ ኸኣ ዘይረግፍ፣ ኣብ ወሰን ወሓዚ ማይ እተተኽለት ኦም ይኸውን። ዝገብሮ ኩሉ እውን ይሰልጦ። ሃሌሉያ። እሙን እግዚኣብሔር ኣምላኽ ነመስግነካ ኣሎና። ስለዚ ግዜ እዚ ክብሪ ንዓኻ ይኹን። ግዜና ንስኻ ተረከቦ፣ ንስኻ በይንኻ ሰልጥን። ኣምልኾን ውዳሴን ንዓኻ ንበይንኻ ብወድኻ ብየሱስ ስም። ኣሜን። ኣሜን። ጎይታ ይባርክኩም። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። እምበኣር ናይ ሎማዓንቲ ትምህርትና እንታይ እያ ትብል? ምምርማር ቃል ኣምላኽ እያ ትብል። እግዚኣብሔር ኣምላኽ ዝተመስገነ ይኹን። ዝተመሰጠ ሰብ እንድሕር ኣሎ፣ እግዚኣብሔር ይመስገን። እግዚኣብሔር ሰናይ። ሃሌሉያ። ኣብዚ እንታይ ይብለና? ነታ ጥቕሲ ካብ 1 ክሳብ 4 ከንብባ ጸኒሐ፣ መዝሙር ዳዊት 1። እግዚኣብሔር ይመስገን። እዚኣ እታ ቀዳመይቲ ምዕራፍ ወይ ከዓ ጥቕሲ ናይታ ብምልእታ መዝሙር ዳዊት እንድያ። ኣብዚኣ ከዓ ሓደ ዕንትር ዝበለ ነገር ጠቒሱ ኣሎ መስለኒ። እግዚኣብሔር ይመስገን። እንታይ እዩ ዝብለና ዘሎ ኣብ ጥቕሲ 1፣ ኣብታ ቀዳመይቲ ጥቕሲ? ሓደ ሰብ ዘይገብሮ ነገር እዩ ዝዛረብ ዘሎ፣ ምሽ? ሓደ ሰብ ዘይገብሮ ነገር፣ ብፁዕ ሰብ ዝበሃል ሲ ዘይገብሮ ነገር። ንሱ ኸዓ እንታይ እዩ? ሰለስተ ነገራት ተዛሪቡ ኣሎ። እግዚኣብሔር ይመስገን። ኣስተውዒልኩምለን እንድሕር ኮንኩም፣ ሰለስተ ነገራት፣ ምሽ? ሓንቲ ዘይመላለስ እያ ትብል። ዘይከይድ፣ ብኡኡስ በቲ መገዲ እቲ ዘይመላለስ። መብዛሕትኡ ግዜ እንታይ ኢኻ ትገብር? ሕልፍ ክትብል ከለኻ ኢኻ ገለ ትጥምት፣ ምሽ? ትጥምት ወይ ሕልፍ ክትብል ከለኻ ገለ ትሰምዕ። በቲ መገዲ እቲ ዘይመላለስ። ብዛዕባ ምኻድ እዩ ዝዛረብ ዘሎ። ዘይመላለስ። ድሕሪኡ ኸዓ ዘይቀውም። ድሓር ድማ እንታይ ኮን ይኸውን ኢሉስ ጠጠው ዘይብል ማለት እዩ። ሒዝኩምኒ ኣለኹም? ጠጠው ይብል ሽዑ። ይኸይድ ጸኒሑ ሲ ጠጠው ይብል። ሕጂ እንታይ ክገብር ጀሚሩ ኣሎ? ክግደስ ጀሚሩ ኣሎ መስለኒ፣ ሓቀይ? ከምኡ ኢና ንገብር። ክንግደስ ክንጅምር ከለና እንታይ ንብል? ዋላ ስክሮል ክትገብሩ ከለኹም ሞባይል እንታይ ትገብሩ? ጠጠው ተብልዋ፣ ምሽ? ትመልስዋ። ሓቀይ? ዘይቀውም። ኣብ መንበር መላገጽቲ ድማ ዘይቅመጥ። ድሕሪኡ በቃ ጥዒምኒ ኢሉ ኮፍ ዘይብል ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ሰለስቲኤን ጠቒስወን ኣሎ። ኣምላኽ ይመስገን። ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። ግን ነቶም ሰባት ድዩ ከምኡ ዝብለና ዘሎ? እቶም ከምኡ ዝገብሩ ሰባት ሲ ምስኦም ኣይትኹኑ ወይ ምስ ሓጥኣን ኣይትኹኑ ወይ ብዛዕባ እቶም ሰባት ድዩ ዝዛረብ ዘሎ ኣብዚ ጥቕሲ እዚ? ኣይኮነን፣ ምሽ ዶ? ኣይኮነን። ኣብዚ ጥቕሲ ብዛዕባ እቶም ሰባት ኣይኮነን ዝዛረብ ዘሎ። የሱስ ክርስቶስ እውን ምስ ተሓተተስ ከምኡ ኢሉ ኣሎ። እንታይ እዩ እዚ መምህርኩም ሲ ምስ ሓጥኣን ኮፍ ዝብል፣ ምስ ተገውቲ ኮፍ ዝብል ምስ በልዎም፣ የሱስ ክርስቶስ እንታይ ኢልዎም? እንታይ ኢልዎም? ዝክርዋ ተኾንኩም። ሓኪም ሲ እንታይ እዮም ዝደልይዎ? መን እዮም ዝደልይዎ? እቶም ሕሙማት እዮም ዝደልይዎ እምበር እቶም ጥዑያት ኣይደልይዎን እዮም። ፈሪሳውያን ድማ ጥዑያት ኢና ስለ ዝብሉ ዝነበሩ ኣይደለይዎን። ስለዚ የሱስ ክርስቶስ ንሓጥኣን ካብኦም ክርሕቕ ኢሉ ይመጸ። እንታይ ዳ እዩ ግን ዝብለና ዘሎ ኣብዚ መዝሙር ዳዊት 1 ግን እንታይ ይብለና ዘሎ? ነቲ ምኽሪ ረሲኣን፣ ነቲ ምኽሪ ወይ ከዓ ነቲ ንሳቶም ኣብ ውሽጢ ኮይኖም ዝመኽርዎ፣ እቲ ምኽሪ እቲ ምስ ሓሳብ ኣምላኽ ዝጻረር ምኽሪ ስለ ዝኾነ፣ ምስ ኣምላኽ ዝኸይድ ኣይኮነን። ካብ ኣምላኽ ዝተቐበልዎ ምኽሪ ከዓ ኣይኮነን። ካብ ስጋ፣ ካብ ጸልማት፣ ካብ ሰይጣን፣ ካብቲ ናይ ገዛኢ ጸልማት ዘበለ ኩሉ እዮም ዝረኽብዎ። ስለዚ እዚ ምኽሪ እዚ፣ ኣብዚ ምኽሪ እዚ ዘይመላለስ ሰብ፣ ነቲ ምኽሪ እቲ ሒዙ ሲ ብኡ ዘይከይድ። ምኽርስ ካብ መን ዝደሊ ማለት እዩ? ካብቲ ኩሉ ዝኽእል። ሓቂ ዶ? ኣምላኽ ይመስገን። ምኽሪ ሲ ካብቲ ናይ ካልእ ሓሳባት ወይ ከዓ ካብቲ ናይ ዓለም ሓሳባት ወይ ካብቲ ናይ ካልእ ኣብ ከባቢኡ ዘሎ ሓሳባት ዘይኮነ ዝደሊ ሲ፣ ብዛዕባ እቲ ምኽሪ ምሽ ከምኡ እንድዩ፣ ሓቀይ? ብዛዕባ እቲ እንታይ ክትገብር ከም ዘለካ ኢኻ ትምከር መብዛሕትኡ እዋን። ብኸመይ ክትወጾ ከም ዘለካ፣ ብኸመይ ክትሓልፎ ከም ዘለካ፣ ናበይ ክትከይድ ከም ትኽእል፣ ናበይ ክትጥምት ከም ዘለካ፣ እንታይ ክትገብር ከም ዘለካ እዩ ምኽሪ ዝነግረካ። ዝኾነ ይኹን ሰብ ምኽሪ ተሓቲትናዮስ ከምኡ እዩ ምሽ? ዝኾነ ንዓና ዝኸበደና ወይ ከዓ ክንሓልፎ ዘይንኽእል ወይ ገለ ነገር ኣሎ ዝበልናዮ ግን ምኽሪ ንሓትት። ሓቀይ ዶ? በዚ ምኽሪ እዚ ዘይመላለስ ሰብ እንታይ ዳ ብምኽሪ መን ድመላለስ እዩ ዝብል ዘሎ? ብምኽሪ እግዚኣብሔር። ኣብቲ መገዲ ሓጥኣን ድማ ጠጠው ዘይብል ክብል ከሎ ብዛዕባ እቲ መገዲ እዩ ዝዛረብ ዘሎ እምበር ብዛዕባ እቶም ሓጥኣን ኣይኮነን ዝዛረብ ዘሎ። ብዛዕባ መን እዩ ዝዛረብ ዘሎ? ብዛዕባ እቲ መገዲ። እቲ መገዲ እቲ ኣምላኽ ዘየቆሞ መገዲ ኩሉ ግዜ እንታይ እዩ? ናብ ጥፍኣት እዩ ዝመርሕ። ሓቀይ ዶ? ክልተ መገዲ ኣለዋ ኢሉ የሱስ ክርስቶስ። እታ ሓንቲ ጸባብ እያ፣ ክትኣትዋ ከለኻ ከምዚ ታሽሙ ትመስል፣ ግን እናገፍሐት እያ ትኸይድ። እታ ሓንቲ ግን እንታይ እያ? ገፋሕ እያ፣ ረሓብ እያ። ንዓ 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 እያ ትብለካ። ኣጆኻ ኣጆኻ፣ ዝብላዕ ኣሎ፣ ዝስተ ኣሎ፣ ከምዚ ዝመስል ኣሎ፣ ዘብረጭጭ ነገራት ኣሎ እያ ትብለካ። ምስ ኣተኻያ ግን እናጸበበት እያ ትኸይድ፣ እናጠፍአት እያ ትኸይድ። ስለዚ እታ ሓንቲ መገዲ ምረጹ ኢሉ፣ እታ ቀጣን መገዲ። የሱስ ክርስቶስ ባዕሉ ኸ እንታይ ኢሉ? ኣነ መንገድን ሓቅን ህይወትን እየ። ሓደ መገዲ እዩ ዘሎ፣ ሓደ መገዲ እዩ ዘሎ፣ እሱ ኸ የሱስ ክርስቶስ ጥራይ እዩ። ካልእ መንገዲ የለን። ስለዚ እዚ ሰብ እዚ ነዚ መገዲ እዚ ዝመርጽ ወይ ከዓ ኣብኡ ዝቐውም ክኸውን እዩ እዚ ቃል እዚ ዝዛረብ ዘሎ። እግዚኣብሔር ይመስገን። ኣብ መንበር መላገጽቲ ድማ ኮፍ ዘይብል ክብል ከሎ፣ መላገጽቲ ኩሉ ግዜ እንታይ እዮም ዝገብሩ? ነቲ ሓቂ ዝመስል ነገር ወይ ከዓ ነቲ ሪያሊቲ ዝነበረ፣ ነቲ ቁኑዕ ዝነበረ ነገር ሲ እንታይ እዮም ዝገብርዎ? ገለ ነገር ሓሶት ብምእታው ይጠውይዎ። እንታይ ንምግባር? መስሓቂ ንምግባር፣ ንሰብ ንምዝናይ፣ ንምዝንጋዕ፣ ካብቲ ዝነበሮ መደብን ሓሳብን ንምውፃእ፣ ወይ ካብቲ ኣብ ቁም ነገር ንኸይጸንዕ ምግባር፣ ምዝባል እንድዩ ምሽ? ከምኡ እንድዩ ምልጋጽ። ክትላገጽ ከለኻ ሲ ተስሕቆም ገለ፣ ተዘናግዖም ገለ፣ ግን እቲ ትዛረቦ ዘለኻ ዘረባ ግን ሓቂ ኣይኮነን። መብዛሕትኡ ግዜ ኣብ ሓቂ እንድሕር ተመርኪሱ ብዙሕ ግዜ ኣየላግጸካን እዩ። ሓቂ ግን እዚኦም መላገጽቲ እዚኣቶም ግን ተቐሚጦም ክላገጹ ከለዉ፣ ብፍላይ ድማ ብዛዕባ እግዚኣብሔር ክላገጹ ከለዉ፣ ብዙሓት ሰባት ምሽ ሰሚዕኩም ኣለኹም ብዛዕባ እግዚኣብሔር ክላገጹ ከለዉ። ሓደ ግዜስ ኣብ ዮቶቦሪ ኣነን ሓደ ሓውና ኣዱሊስ ኮፍ ኢልና ነርና። ኣብ ሱፐርቫን ኢና ኮፍ ኢልና ነርና። ሕጂ ኮፍ ኢልና ኣብ ፊትና ዝነበረ ወዲ፣ ሓደ ጻዕዳ እዩ ኮፍ ኢሉ ነይሩ። ሽዑ ኣጋጣሚ እስከ ወንጌል ደይ ንምስክረሉ፣ ደይ ንዛረቦ ኢልና ስቕ ኢልና ዕላል ስለ ዝተጀመረ ሲ፣ ሕጂ፣ ንዛረቦ ነርና። ኣነ እኳ ብዙሕ ሽወደን ጽቡቕ ኣይክእልን እየ ነይረ፣ ግን ኣዱሊስ ሓውና ሽዑ ይጅምረሉ ማለት እዩ። ኣታ ምድሓን እኮ ብጎይታ እዩ፣ ብርሃን እኮ ኣብ የሱስ እዩ ዘሎ፣ ገለገለ ክብሎ ምስ ጀመረ፣ ሽዑ እቲ ሰብኣይ ብላግጺ መሊስሉ። እንታይ ኢሉ መሲልኩም? እቲ ወዲ እቲ ጸራቢ ድዩ ኢሉ። ሲሕቁ ሽዑ ማለት እዩ። ከምዚ ዓይነት መላገጺ ሰብ እዩ ኣምላኽ ዘይደሊ ዘሎ ማለት እዩ። ዋላ እውን ንስለ ዘረባ ኢሉ ዝመጽእ ዝኾነ ይኹን፣ እዚ እንታይ እዩ ዝገብረካ? ነቲ ሰብ እንታይ እዩ ዝገብሮ ዘሎ? ካብቲ መገዲ ኣምላኽ እዩ ዘውፅኦ። ኣምላኽ መስገን፣ ኣምላኽ ምሕረት ይግበር። እግዚኣብሔር ነዚ ሰብ እዚ ረዲእዎ ክኸውን ተስፋ ገብር። ሽዑ ግን ምስ መዓቢና ንዓና ማለት እዩ። ግን ሰባት ሲ የላግጹ እዮም ብዛዕባ ኣምላኽ ክብለኩም ኢለ እየ። ነቲ ኩሉ ዝኽእል ኣምላኽ፣ ሰማይን ምድርን ዝፈጠረ፣ ኩሉ ከዓ ብቓሉ ዝሰረተ ኣምላኽ ሲ እንታይ ገብሮ? የላግጹሉ ማለት እዩ። እግዚኣብሔር ካብዚ ናይ ጥፍኣት መገዲ እዚ ከውፅኦም ወይ ከዓ ንኩላትና ከውፅኣና ምስ ደለየ እንታይ እዩ ገይሩ እንተኢልና፣ ቃሉ እዩ ልኢኹ ምሽ? ኣምላኽ መስገን። ቃሉ ልኢኹ ፈወሶም፣ ካብ ጉድጓዶም ከዓ ኣናገፎም። ቃሉ እዩ ልኢኹ። ሕጂ ነዚ ቃል እዚ እዩ ሕጂ ዝነግረና ዘሎ ኣብዚ፣ መዝሙር ዳዊት 1 ድማ ብዛዕባ እዚ ቃል እዚ እዩ ዝዛረብ ዘሎ። እግዚኣብሔር ይመስገን። ኣምላኽ ዝተመስገነ ይኹን። ኣብዚ ነገር እዚ፣ ኣጸቢቕና ከነተኩር ኢና ሎማዓንቲ ማለት እዩ። ኣብ መወዳእታ ኸ ንእሽተይ ምስክርነት ኣላትኒ ከይንርስዓ ኣዘክሩኒ ኢኹም። እግዚኣብሔር ይመስገን። ሃሌሉያ። ሕጂ እቲ ብፁዕ ዝበሃል ሰብ ነዚ ብምሉኡ ኣብ ጥቕሲ 1 ዝረኣናዮ እንታይ ይገብር? ኣንጻሩ ነገር እዩ ዝገብር። እቲ ዝገብሮ ነገር ሲ ኣንጻሩ ከም ምኾነ። ሕጂ እንታይ ኢሉ? ብሕጊ እግዚኣብሔር ደኣ ዝፍሳሕ ምስ በለ፣ ደኣ ትብል ደላ ቃል ወይ ከዓ ግን ትብል ቃል፣ ኣብ እንግሊሽ ከዓ ባት ትብል ቃል፣ ነቲ ቅድሚኡ ዘሎ ዝተባህለ ነገር እንታይ እያ ትገብር? ተፍርሶ ወይ ትቕይሮ። ሓቀይ? ነቲ ሓሳብ እያ ትቕይሮ። ከምዚ ከምዚ ምኾነ ነይሩ ግን እንተኢልካ፣ እታ ክትከውን እያ፣ ክትከውን ኢልካ ዝሓሰብካያ ነገር ሲ ኣይትኸውን እያ እያ ትብለና ዘላ። ኣብዚ ከዓ ብሕጊ እግዚኣብሔር ደኣ ምስ በለ እንታይ ማለት እዩ? ነዚ ኩሉ ካልእ ነገር፣ ነዚ ኩሉ ዝነበረ ነገር ገዲፉ ሲ ሓደ ካልእ ነገር ዝመርጽ እዩ ዝብለና ዘሎ። እግዚኣብሔር ኣምላኽ ዝተመስገነ ይኹን። ሒዝኩምኒ ኣለኹም? እሺ? ኣምላኽ ይመስገን። ሕጂ ብሕጊ እግዚኣብሔር ይፍሳህ ምሽ ይብል ኣሎ። እቲ ይፍሳህ ዝብል ዘሎ ይሕጎስ ወይ ደስ ይብሎ ከም ምዃኑ፣ ክፍሳህ እንድሕር ኮይኑ ግን መጀመርያ እንታይ ክገብሮ ኣለዎ? ክፈልጦ ኣለዎ። ምሽ? መጀመርያ ክሰምዖ ኣለዎ። ኣብ ውሽጡ ክኣቱ ኣለዎ። ክፈልጦ ኣለዎ ነቲ ቃል። ስለዚ እዚ ሰብ እዚ ብመጀመርያ ምስ ቃሉ፣ ምስ ኣምላኽ እንታይ ኣለዎ? ቅርበት ኣለዎ። እግዚኣብሔር ይመስገን። መጀመርያ እንታይ ኣለዎ? ምስ ኣምላኽ ቅርበት ኣለዎ። ምስ ቃሉ ቅርበት ኣለዎ። ምስ ኣምላኽ ይፋለጥ እዩ ማለት እዩ። ንኣምላኽ ክፈልጦ እዩ ከዓ ዝደሊ ዘሎ ቀንዲ እቲ ዕላምኡ። እግዚኣብሔር ይመስገን። ሽዑ እዛ ይፍሳህ ትብል ዘላ ቃል፣ ዋላ ኣብቲ እንግሊሽ ገለ ተሪእኹማ፣ ወይ እውን ኣብቲ ናይ ዕብራይስጥ ቃል ተተርጒማ ክትርእይዋ ከለኹም፣ እንታይ እያ ትብል መሲልኩም? በንድ ዝገብር ማለት እዩ፣ ወይ ዝዕጸፍ፣ ዝልወ። ብቐሊሉ ናብቲ ቃል እንታይ ዝገብር? ዝዕጸፍ። ሕጂ ኣነንብባ እታ ቃል። ብሕጊ እግዚኣብሔር ደኣ ዝፍሳህ፣ ብሕጊ እግዚኣብሔር ደኣ ዝጥወ፣ ብሕጊ እግዚኣብሔር ደኣ ዝዕረ፣ ብሕጊ እግዚኣብሔር ደኣ ዝቐንዕ ኢና ንብል ዘለና ማለት እዩ። ኣምላኽ ይመስገን። እንታይ ይፍሳህ ትብል ዘላ? ደስ ኢልዎ ነቲ ናቱ ነገር ገዲፉ ነቲ ናይ እግዚኣብሔር ነገር ዝቕበል እዩ ዝነግረና ዘሎ። ከምዚ ዓይነት ሰብ እዩ ዝነግረና ዘሎ። ኣምላኽ ይመስገን። እቲ ትውክልቱ ኣብ እግዚኣብሔር ስለ ዝኾነ እንታይ ይኸውን? ምርሒት ካብ መን ይቕበል? ካብ እግዚኣብሔር። ምኽንያቱ ብዛዕባ እንታይ እዩ ዝዛረብ ዘሎ? ብዛዕባ ሓደ ምኽሪ፣ ብዛዕባ ሓደ መገዲ እዩ ዝዛረብ ዘሎ። ክኸዶ ዘለዎ መገዲ፣ ኣብ ህይወትና ክንከዶ ዘለና መገዲ፣ እቲ ኣምላኽ ዝደልዮ ነገር ኢና ንደሊ ዘለና ማለት እዩ። ስለዚ እዚ እንታይ ክኸውን ኣለዎ? ኣብኡ ምስ ተወከለ፣ እቲ ምርሒት፣ እቲ ዝጠዋውዮ መገዲ፣ እቲ ዝመርሖ እንታይ ክኸውን ኣሎ? ሕጊ እግዚኣብሔር ይኸውን ኣሎ ማለት እዩ። ኣምላኽ ይመስገን። ምሳይ ኣለኹም? እሺ? ጎይታ ይባረኽ። ኣሜን። ስሙ ብሩኽ ይኹን። ኣሜን። ሕጂ ሕጊ እግዚኣብሔር ክንብል ከለና ግን ነዚኣ ክንምርምራ ጽቡቕ እዩ። ሕጊ እግዚኣብሔርን ሕጊ ሙሴን በበይነን እየን፣ ምሽ? ሕጊ ሙሴ ክብለና ከሎ ብዛዕባ እቲ እግዚኣብሔር ንሙሴ ዝሃቦ ሕግታት እዩ ዝዛረብ። ሕጊ እግዚኣብሔር ክብለና ከሎ ግን እግዚኣብሔር ብሓፈሻ ብምሉኡ ዝተዛረቦ ቃል እዩ ዝዛረብና ዘሎ። ቃል ኣምላኽ ክንብል ንኽእል ኢና ብሓጺሩ ማለት እዩ። እግዚኣብሔር ይመስገን። ሕጊ ሙሴ፣ ዋላ እውን ኣብ ዮሃንስ 1 ምሽ ከምኡ ኢሉ ኣሎ፣ ሕጊ ብሙሴ ተዋሂቡ እዩ እሞ ይብል። ጸጋን ሓቅን ግና ብምን መጺኡ? ብክርስቶስ መጸ። ሃሌሉያ፣ ኣምላኽ ይመስገን። ስለዚ እቲ ሕጊ እቲ ብሙሴ ተዋሂቡ እዩ፣ ግን ንሙሴ ዝሃቦ እውን እግዚኣብሔር እዩ። እግዚኣብሔር ኣምላኽ ስለ ዝተመስገነ ይኹን። እዚ ሕጊ እዚ ወይ ከዓ እዚ ንዓና ዝተዋህበ ሕጊ እግዚኣብሔር ዝበሃል ካብ መጀመርታ ኣብ ዘፍጥረት እንድሕር ርኢኹሞ ኮንኩም፣ ብምሉኡ ቃል ኣምላኽ ወይ ከዓ ብምሉእ መጽሓፍ ቅዱስ ብዛዕባ ሓደ ዕላማ ኣምላኽ እዩ ዝዛረብ፣ ምሽ? እቲ ዕላማ እንታይ እዩ? ንዓና እንታይ ንኽገብረና እዩ? ዋላ ንኣዳም እንድሕር ርኢኹሞ ከለኹም ሲ እንታይ ገይሩ? እግዚኣብሔር ዝገበሮ ነገር ፈቃር ስለ ዝኾነ ስሙ ብሩኽ ይኹን። ኩሉ ነገር ወዲኡ ኣጸባቢቑ፣ ብርሃን ዘለዎ፣ ማይ ዘለዎ፣ ኣትክልቲ ዘለዎ፣ እንስሳታት ዘለዎ፣ ኩሉ ነገር ወዳዲኡ ንኣዳም ከኣ ስራሕ ኣቢሉ ኮፍ ኣቢልዎ ማለት እዩ። እግዚኣብሔር ይመስገን። ሽዑ ዕየያ፣ ከም ድላይካ ተንቀሳቐስ፣ ከም ድላይካ ተመላለስ፣ ኣብ ቅድመይ ተመላለስ ኢሉ ኣቐሚጥዎ። እግዚኣብሔር ይመስገን። ስሙ ብሩኽ ይኹን። ከም መልክዕና ምስልና ሰብ ንግበር ኢሉ ልክዕ ብመልክዑ ገይሩ ሰሪሕዎ። እግዚኣብሔር ይመስገን። ስሙ ይባረኽ። እቲ ዕላማ እግዚኣብሔር እምበኣር ሕጊ እግዚኣብሔር እንታይ እዩ? ኣብ ቅድሚኡ ወይ ከኣ ብምድሓን ክንመላለስ ወይ ከኣ ንኽብሩ ክንመላለስ እዩ። ሕጊ እግዚኣብሔር እንታይ እዩ? ንኽብሪ ኣምላኽ ክንመላለስ እዩ። ኣብ ኩሉ ጽሑፋት፣ ዋላ እውን እቲ ሕግታት ናይ ሙሴ እንድሕር ርኢኹሞ ኮንኩም፣ እንታይ እዩ? እቲ ሰብ ናብ ጽድቂ ክመጽእ፣ እቲ ሰብ ናብ ኣምላኽ ክቐርብ ኢሉ እዩ እዚ ኩሉ መጺኡ ማለት እዩ። እቲ ኩሉ ጽሑፋት እግዚኣብሔር ወሪዱ ዝዛረብ ኩሉ እንታይ ንኽገብር እዩ? ንሰብ ናብኡ ንኸቕርቦ እዩ። ናብቲ ናይ ዘለኣለም ክብሪ ንኸእትዎ እዩ። ናብቲ ናይ ዘለኣለም ሓጎስ ንኸእትወና እዩ እቲ ሕጊ ዝመጽእ። ኣምላኽ ይመስገን። መብዛሕትኡ ግዜ ግን ሕጊ ክንሰምዕ ከለና የሐጉሰና ድዩ? ኣየሐጉሰናን እዩ። ኩሉ ግዜ እንታይ ንሓስብ? ቧ፣ ክገብሮ ዘይብለይ ነገር ገለመለ ገለ። ንዓና ዘሐጉሰና ነገር እንታይ እዩ እንተኢልና፣ ጸጽብቑ፣ ጠጥዕሙ፣ የዕርፍ፣ ተጻወት፣ ብላዕ፣ ስተ፣ ሰሓቕ፣ ተሓጎስ፣ ናብዚ ኺድ፣ ናብዚ እቶ፣ ደስ ዝበለካ ግበር፣ ገለ እዩ፣ ምሽ? ሓቀይ? ኣምላኽ ግና ኣብዚ እንታይ ይብሎ ኣሎ? ብሕጊ እግዚኣብሔር ዝፍሳህ ሰብ ክብል ከሎ፣ በቲ ሕጊ ኣምላኽ ዝሕጎስ ክብል ከሎ እንታይ እዩ? ብዛዕባ እቲ ናብ እግዚኣብሔር ወይ ከዓ ናብቲ ቤቱ ወይ ከዓ ኣብቲ ክብሩ ምንባር ዘሐጉሶ ሰብ ማለት እዩ። ካብኡ ዝበልጽ ሓጎስ ኣሎ ድዩ ኣሕዋተይ? ካብ ኣብ ቅድሚ እግዚኣብሔር ምንባር ዘሐጉስ ወላ ሓደ የለን። ኣምላኽ ይመስገን። ስለዚ ኣምላኽ ስለ ዘፍቀረና እዩ እዚ ነገር እዚ እውን ድህበና። ኣምላኽ ዝተመስገነ ይኹን። እዚ ብዛዕባ ምድሓን ዝተዋህበና ብሙሉእ መጽሓፍ ቅዱስ ጠቕሊለ እየ ዝዛረብ ዘለኹ፣ ሕጽር ኣቢለ ማለት እዩ። እንታይ እዩ እቲ ሕጊ እግዚኣብሔር እንታይ ንምግባር እዩ? ሰብ ንኽድሕን። ከምኡ ስለ ዝኾነ ድማ ሰብ ሓንሳብ ብኣዳም፣ ክልተ ኣዳም እዮም ምሽ ደለው። እቲ ሓደ ኣዳም ህያው ዝኾነ ነፍሲ ነይርዎ መጀመርያ። እዚ ህያው ነፍሲ ዝነበሮ፣ መንፈስ ዝነበሮ ሰብ ሽዑ ግና ካብ እግዚኣብሔር ምስ ጎደለ፣ እቲ ነገር ሓጢኣት ምስ ገበረ፣ ሽዑ እንታይ ኮይኑ? ክትመውት ኢኻ ስለ ዝበሎ መንፈስ ሞይቱ። ድሕሪኡ ግን እቲ ካልኣይ ኣዳም ክመጽእ ከም ዘለዎ እግዚኣብሔር ይዛረብ እዩ። ነታ ሰበይቲ ክረግማ ከሎ ማለት እዩ፣ ንሄዋን ክረግማ ከሎ። እቲ ካልኣይ ኣዳም ግና ይብል ጳውሎስ ክዛረብ ከሎ፣ ህያው ዝገብር እንታይ ኣለዎ? መንፈስ ኣለዎ። እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር ይመስገን። ስለዚ እዚ ህያው ዝገብር መንፈስ ዘለዎ ከዓ ሰዲዱልና፣ እግዚኣብሔር ይመስገን። ኣብ መስቀል ተሰቒሉ እውን ንዓና ንኹላትና ምኽንያት ምድሓን ኮይኑና፣ እግዚኣብሔር ይመስገን። ሕጊ እግዚኣብሔር እንታይ እዩ? ምንጪ ህይወት እዩ። ንኣብነት ብዛዕባ ሕጊ ክንሓስብ ከለና ከመይ ጌርና ንረኣዮ መሲልኩም? እቶም ቆልዑ ዘለና ሕጂ ንኣብነት ቆልዑ ክንነግሮም ከለና ከምዚ ኣይትግበር፣ ከምዚ ኣይትግበር፣ ናብዚ ኣይትኺድ፣ በዚ ኺድ፣ ከምዚ ኹን ኢልና ጋይድ ንገብሮም ሲ ስለ ንጸልኦም ዲና? ክሕጎሱ ስለ ዘይንደልዮም ዲና? ክዓርፉ ስለ ዘይንደልዮም ዲና? እኳ ደኣ ምእንቲ ክጽብቐሎም ኢና ከምኡ ንገብር ምሽ? ከምኡ ንብሎም ሓቀይ? ቆልዓ ኢዱ ኣብ ሓዊ ከእትዋ እናረኣኻዮ ከለኻስ ስቕ እንተኢልካዮስ ተፍቅሮ ዲኻ ወይስ ትጸልኦ ኢኻ? ኣይተፍቅሮን ኢኻ፣ ሓቂ ትሓይሽ። ጸልኦ ኢኻ ኢልና ዋላ ዘይተዛረብና ኣይተፍቅሮን ኢኻ ግን እንታይ ኢኻ ክትብሎ ዘለካ? ግደፍ ኢኻ ክትብሎ ዘለካ። ምኽንያቱ ከይፈለጠ ነብሱ ይጎድእ እዩ ዘሎ ምሽ? ከምኡ እንዲ እምበሺ ንሳቶም ብዙሕ ንኽነብሩ፣ እምበሺ ንሳቶም ብሓጎስ ንኽነብሩ፣ እምበሺ ንሳቶም ምእንቲ ክጽብቐሎም ኢልና ኢና እዚ ንገብር። እግዚኣብሔር እውን ከምኡ እዩ እኮ። እግዚኣብሔር እውን ከምኡ እዩ። ካብቲ ኣብ ቅድሚኡ ዝርከብ ሓጎስ ከይተኸልከልና ንኹሉ ግዜ ምእንቲ ካብኡ ክንዓግብ እዩ እግዚኣብሔር ቃሉ ዝህበና። ብዙሓት ነገስታት ኣለዉ። ዋላ እውን ላባን ንባዕሉ፣ ላባን ትዝክርዎ እንተኾንኩም 10 ግዜ እቲ ቪልኩር እንታይ ዝበሃል እቲ ዝውዕሎም ይቀያይሮ ነይሩ 10 ግዜ። ትሪእዎ ኣለኹም? ናይ ዓለም ኣሰራርሓ እውን ከምኡ እዩ። እቲ ውዕል 10 ግዜ እዩ ዝቕየር። ምኽንያቱ ንዓኣቶም ዘርብሖም እምበር ንዓኻ ዘርብሕ ኣይኮነን። ድሓር እቲ ጽሑፍ እውን ንዓኻ ንክጥዕመካ ኢሉ ኣይኮነን ድኸውን። እግዚኣብሔር ግና ኣምላኽ ዝተመስገነ ይኹን። ዋላ እኳ ኣምላኽ ኮይኑ ኣብ ቦትኡ ተቐሚጡ ስቕ ኢሉ ክርእየና ዝኽእል እናሃለወ ከሎ፣ ግን በቲ ፍቕሩ እዚ ጸሓፎ፣ እዚ ወቅጦ፣ እዚ ጸሓፎ እናበለ እዚ ቃል እዚ መንፈስ ቅዱስ ኣንፊሱ ሰባት ከም ዝጽሕፍዎ ገይሩ። እዚ ድማ ንምንታይ ኢና ዝተጻሕፈ ይብል ኣብ ወንጌል ዮሃንስ። እዚ ድማ ንምስክርና እዩ ዝተጻሕፈ። ሓቂ ንሕና እውን ንክንድሕን እዩ ዝተጻሕፈ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ብዛዕባ ሕጊ እግዚኣብሔር ምፍሳህ ንኹላትና ይኾነልና እዩ። እግዚኣብሔር ይመስገን። ይኾነለይ ዝብል ሰብ እስኪ እግዚኣብሔር ይመስገን። ይኾነለይ እዩ፣ ኣምላኽ ይመስገን። ኣነ ብሕጊ እግዚኣብሔር እንታይ ገብር እየ? ይፍሳህ እየ፣ ሕጉስ እየ። በቲ ንሱ ዝበለኒ ክኸይድ ኣነ ወረ እቲ ናተይ ሓሳብ ገዲፈ ናብ ናቱ ሓሳብ እየ ዝኸይድ። ኣምላኽ ይመስገን። ብቓሉ እየ ዝኸይድ። ከም ቃሉ ክመላለስ ድልው እየ። ኣምላኽ ይመስገን። እግዚኣብሔር ብጣዕሚ እዩ ዝድግፈና። ምኽንያቱ ኣምላኽ ነቶም ናብኡ ዝተወከሉ ሰባት ይፈልጦም እዩ። ኣብ ትንቢት ናሆም ኣላትኩም ሓደ እግዚኣብሔር ይመስገን ኣጸቢቑ ይፈልጦም እዩ። ስለዚ ኣምላኽ ዝርስዕ ከሓዲ ወይ ከዓ ጠላም ኣይኮነን። እምበሺ ደኣ ካብቲ ንሕና ንልምኖ እምብዛ ዓዚዙ ክገብር ዝኽእል ወይ ከዓ ዝገብረልና ኣምላኽ እዩ። ስሙ ይባረኽ። ዳሕራይ እንታይ ይብለና ኣብዚ ብዛዕባ እዚ ሕጉ ምስ ተዛረበ፣ ነቲ ሕጉ ለይትን መዓልትን ዝመራምሮ ሰብ ይብለና። ሕጂ ኣብዚ ቃል ጽቡቕ ጌርና ውሽጢ እትው ኢልና ክንሪኦ እንድሕር ኮይና፣ ለይቲ እንታይ እዩ፣ መዓልቲ ከ እንታይ እዩ? ኣምላኽ ይመስገን፣ እዚ ብእግዚኣብሔር ዝተሓገገ ሕጊ ተፈጥሮ እዩ ምሽ? ብርሃን ምስ ገበረ መዓልቲ ይኹን ኢሉ፣ እቲ ሓደ ከዓ ለይቲ ኮይኑ ማለት እዩ። እግዚኣብሔር ይመስገን። ግን ብሓፈሻ ግን ለይቲ ክንብል ከለና እንታይ እዩ ዘመልክት? ጸልማት ነገር ኩሉ ግዜ እንታይ እዩ ዘመልክት? ናይ ጭንቂ ህይወት፣ መከራ ክኸውን ይኽእል፣ ዝኸብደካ ነገር ክኸውን ይኽእል። ኩሉ እዋን ኣብ ኩሉ ግዜ ማለት እዩ። ዝኾነ ነገር ዝኾነ ክፉእ ነገር ክፍጸም እንድሕር ኮይኑ ብጉልባብ ጸልማት እዩ ዝፍጸም። ሓቀይ? ብጉልባብ ጸልማት እዩ ዝፍጸም። ሓደ ሰብ ከ እንታይ ስለ ዝኾነ እዩ? ብፍላይ ኣብ ኤርትራ ከምኡ ዓይነት ኣዘራርባ ምሽ ኣሎ። እታ ምስላ ኣይዝክራን እየ ጽቡቅ ገይረ፣ ግን እንታይ ትብል? ግርማ ከም ለይቲ ገለ መለ ገለ ትብል ኣላ። ምክንያቱ ነቲ ለይቲ ሲ ግርማ ኣለዎ ኢሎም ዝሓስቡ እንታይ ስለ ዝኾነ እዩ? የፍርሕ ስለ ዝኾነ እዩ። ሓቀይ? ሓቀይ እንዴ? ብለይቲ ወይ ካብ ጸልማት ኣብ ዝኾነሉ ቦታ እንተ ደኣ ክትንቀሳቐስ ፈቲንካ እንታይ ኮንካ ኢኻ ትፈርሕ? እንታይ ስለ ዝኾነ ኢኻ ትፈርሕ? ምክንያቱ ዓይንኻ ኣይርእን እዩ ዘሎ። እንታይ ከም ዝመጸካ ኣይትፈልጥን ኢኻ። ከይትዳሎ በየን ከም ዝወቕዓካ ኣይትፈልጥን ኢኻ። ናበይ ከም ዘውድቐካ ኣይትፈልጥን ኢኻ። ሕጂ እንታይ ኣለካ ማለት እዩ? እቲ ብውሽጥኻ ዘሎ ነገር እንታይ ይኸውን? ይርዕድ። ከመይ ከም ዝገብር ይጠፍኦ፣ ይጨንቆ፣ ናበይ ከም ዝኸይድ ይጠፍኦ። ኣብዛ ምድሪ ብዘይ ኣምላኽ ምዃን ማለት፣ ብዘይ ሕግታቱ ምምላስ ማለት፣ ብዘይ ቃሉ ምምልላስ ማለት ልክዕ ከምኡ እዩ። ልክዕ ከምኡ እዩ። ጸልማት እዩ፣ ግብ ዝበለ ጸልማት እዩ። ሰይጣን በየን መጺኡ ከም ዝወቕዓካ ኣይትፈልጥን ኢኻ። ናበይ ከም ዘውድቐካ ኣይትፈልጥን ኢኻ። ንሱ ከምቲ ናይ የሱስ ክርስቶስ እናተዛረበ ኣይኮነን ድኸይድ፣ እናነገረ ኣይኮነን ድኸይድ። የሱስ ክርስቶስ በዚ መገዲ እዚ ተመላለስ ክሕሸካ፣ በዚ ተመላለስ ድሓን ክኾነልካ፣ ኣብቲ ናይ ዘለኣለም ህይወት ናብቲ ብርሃን ክትኣቱ፣ ነቲ ሓቂ ክትፈልጦ በዚ ምጻእ ኢሉ ይነግር። ሰይጣን ግን ከምኡ ኣይኮነን፣ መንዚዑ እዩ ዝወስደካ። ሓቀይ? እንታይ ዝገብር? ኩሉ ግዜ እንታይ ይገብረካ? የዳኽመካ፣ የልሕልሓካ፣ ሽዑ ኸዓ ድላዩ ይገብረካ ማለት እዩ። ሕጂ ብዛዕባ ኣብ ግዜ ጸልማት እውን እንተኾነ፣ ኣብ ግዜ መከራኻ እውን እንተኾነ፣ ኣብ ግዜ ሽግርካ እውን እንተኾነ፣ ኣብቲ ወላ ሓንቲ ዝረአ ዝመስል እዋን እውን እንተኾነ፣ ንቓሉ ኣይትሕደጎ እዩ ዝብል ዘሎ እዚ ቃል እዚ። እዚ ብፁዕ ሰብ እዚ እንታይ እዩ ዝገብር? ነቲ ቃሉ፣ ነቲ ቃል እግዚኣብሔር እንታይ ኣይገብሮን እዩ? ኣይሓድጎን እዩ። ኣይሓድጎን እዩ። ምክንያቱ ጨኒቕኒ እንድዩ፣ እግዚኣብሔር ደኣ ኣበይ ኣሎ? ኣምላኽ ደኣ ኣበይ ኣሎ? ረሲዕኒ እንድዩ፣ ኣይፈልጠንን እዩ ንብለሉ እዋናት ኣሎ ምሽ? ክኸብደና ከሎ ዝኾነ መከራ ወይ ክጽብብ ክብለና ከሎ፣ ዓቕልና ክጸበና ከሎ ገለ፣ እግዚኣብሔር ግን ደበኽ ይብል እዩ። እግዚኣብሔር ይመስገን፣ ስሙ ብሩኽ ይኹን። ደበኽ ይብለልና እዩ። ኣምላኽ ይመስገን። ንኣጋር እኳ፣ ንኣጋር ገና ኣብቲ በረኻ ወዳ ምስ ደርበየት ደበኽ ኢሉላ። እግዚኣብሔር ይመስገን። የዒንታ ከፊቱ፣ ራእይ ማይ እንሀለኪ፣ ነዚ ቆልዓ ከም ዝግበርዮ ተመለሲ። እግዚኣብሔር ኣምላኽ ዝተመስገነ ይኹን። ዋላ 1000 ግዜ ንስኻ ክጠፍእ ክኸይድ እየ ተበልካ፣ ከምዚ ሽሜ ሓውና ክጽልዮ ዝጸንሐ ዳዊት 10 ነገራት ዋላ ሸውዓተ ሓጢኣት ብሓንሳብ ፈጺሙ እንከሎ፣ እታ ንሱ ዝሓስባ ዝነበረ ነገር ሓንሳብ ናብ ባትሴባ ስለ ዝኣተወ፣ ጌጋ ስለ ዝገበረ፣ ብኣ ስቕ ኢሉ ይቕጽል። ገለ ገብር፣ ገለ ገብር፣ እቲኣ በቲኣ፣ በታ ንሱ ዝሓስባ መገዲ ብኣ ይኸይድ። እግዚኣብሔር ግን ከምኡ ኣይኮነን ሓሳቡ። ኣምላኽ ይመስገን። ሽዑ እቲ ቆልዓ ሞይቱ። ናታን ከኣ መጺኡ እንታይ ኢልዎ? እዚ ሰብ እዚ፣ እዚ ከምዚ ዝበለ ሰብ ንስኻ ኢኻ ኢልዎ። ሽዑ ሙሉእ ብሙሉእ ተሰይሩ፣ ተመሊሱ ኸኣ ናብ እግዚኣብሔር። ኣምላኽ ይመስገን። ኣምላኽ ርሕሩሕ ኣምላኽ ስለ ዝኾነ እዩ ክመልሶ ደልዩ። ካብዚ ኩሉ ናይ ጥፍኣት መገዲ ናብ ቤቱ ዝመልሶ ዘሎ እግዚኣብሔር። ኣምላኽ ዝተመስገነ ይኹን። ኣብ ግዜ ጸልማት እንታይ ኣሎ? ድቃስ ኣሎ። ሓቀይ? ትኽስ ምባል ኣሎ። ትኽስ ምባል ኣሎ። መንፈሳዊ ትርጉሙ እንድሕር ርኢናዮ፣ ኩሉ ግዜ እንተ ደኣ ኣብ ናይ ጸልማት እዋን ወይ ከኣ ኣብቲ ዝኸብደኒ ወይ ከኣ ሽግራት ኣለኒ ኣብ ትብለሉ እዋናት፣ ቃል ኣምላኽ ንምንባብ ዋላ ሓይሊ ክትስእን ትኽእል ኢኻ፣ ወይ እውን ገለ ዘይረኣየካ ነገር ክህሉ ይኽእል እዩ። ጥበብ ካብዝን ካብትን ክትደሊ ትኽእል ኢኻ። በዝን በዝን ክትተዓጻጸፍ ክትፍትን ትኽእል ኢኻ። እቲ ዝሓሸ መገዲ፣ እቲ ዝበለጸ መገዲ፣ እቲ ናብ በረኸት ዘእቱ መገዲ፣ እቲ ናብ ብጽእና ዘእቱ መገዲ፣ ናብ ምስላጥ ዘእቱ መገዲ ግን እንታይ ምግባር እዩ? ነቲ ቃሉ ዋላ 1000 ግዜ ጸልማት ይኹን። ምኽንያቱ እንታይ እዩ? ዳዊት እንታይ ኢሉ ኣሎ? ቃልካ ንእግረይ እንታይ እዩ? ሃሌሉያ፣ መብራህቲ፣ ንመገደይ ከኣ ብርሃን እዩ። እቲ ቃል ምስ ኣንበብካዮ፣ እቲ ጸልሚቱካ ዝነበረ ነገር ብምሉእ እንታይ ይኸውን? ብርሃን ይረክብ። እግዚኣብሔር ኣምላኽ ዝተመስገነ ይኹን። ብርሃን ይኸውን። ብርሃን ይኸውን ኣሕዋተይ። ኣብቲ ቃሉ ብርሃን ኣሎ። ኣብቲ ሕጊ እግዚኣብሔር ብርሃን ኣሎ። ነቲ ዝጸልመተና ዝመስለና እዋናት፣ ነቲ ዝጨንቐና ዝመስለና እዋናት፣ ሳባ ከይተረፈት መጺኣ እቲ ሕንቅል ሕንቅሊተይ ኩሉ ክፍታሕ ሪኣቶ። ሕንቅል ሕንቅሊተይ ኣብ ሰለሙን ይፍታሕ ነይሩ ምሽ? ካብ ሰለሙን ዝዓቢ ግን መን ኣለና? የሱስ ክርስቶስ ኣለና። ሃሌሉያ። ሰለሙን ነቲ ብግብሪ ብስጋ ዝነበረ እዩ ዝገብር ነይሩ፣ ወይ ከዓ ንዑ እዩ ዝፈትሖ ነይሩ። የሱስ ክርስቶስ ግና ነቲ ኣብ መንፈስ ዘሎ ከይተረፈ እንታይ ዝገብሮ? ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። እዚ ብርሃንና ስለ ዝኾነ፣ ንሱ ብርሃንና ስለ ዝኾነ። ሃሌሉያ። ኣብ ግዜ ጸልማት እውን ዘይሓድገና ኣምላኽ ስለ ዘለና፣ ኣብቲ ዝተጨነቕናሉ፣ ኣብቲ ዝተሸገርናሉ፣ ኣብቲ የለኹን ዝበልናሉ፣ ቃሉ ዋላ ኣብ ምንባብ ደብ ዘይነንብበሉ እዋናት እግዚኣብሔር ግና ዘይሓድግ ኣምላኽ ስለ ዝኾነ፣ ፍቕሩ ዘለኣለማዊ ስለ ዝኾነ፣ እዚ ኣምላኽ እዚ ስሙ ብሩኽ ይኹን። ሃሌሉያ። ብድሕሪኡ እንታይ ኢልዎ ኣሎ? እታ ካልኣይቲ መዓልቲ ኢልዎ ኣሎ። ብመዓልቲ ከዓ ነዚ ሕጊ እዚ ኣይትፍለዮ ኢልዎም። እዚ እውን ከምኡ ከምቲ ሕጊ እግዚኣብሔር እዩ ዝበልናዮ፣ ሕጊ ፍጥረት እዩ። ኣብ ግዜ ብርሃን እንታይ ኣሎ? ወይ ከዓ ኣብ ግዜ መዓልቲ እንታይ ኣሎ እንተ ኢልና ከዓ ሓጎስ ኣሎ፣ ፍስሃ ኣሎ። ብኣንጻሩ ምሽ ሓጎስ ኣሎ። ሕጂ ንኣብነት እንድሕር ቀትሪ ኣሎ ኮይኑ ሲ እንታይ ትኾኑ? መብዛሕትኡ ሰብ ሲ ኣይፈርሕን እዩ፣ ብዙሕ ፍርሒ ገለስ ኣይስምዖን እዩ። ዋላ በይንኻ ኹን ኣብ በረኻ፣ ግን ብርሃን እንድሕር ኣሎ ኮይኑ ትሪኦ ስለ ዘለኻ ውሽጥኻ እንታይ ይስምዓካ? ትብዓት ይስምዓካ። ኣትሊስት ሲ ዋላ እናተጠንቀቅካ ዲኻ ዋላ ቀስ እናበልካስ ትኸይድ ኢኻ። ትረግጾ ትፈልጥ ኢኻ ናበይ ከም ትኸይድ። ሓቂ ዶ? ትሕጎስ ኢኻ። ሓጎስ ኣሎ፣ ደስ ዘብል ነገር ኣሎ። ኣብዚ ሰዓት እዚ እውን ንቓሉ ኣይትሕደጎ። ኣብዚ ሰዓት እዚ ዋላ ኣብቲ ጽቡቕ ነገር ዝመስለካ እዋን እውን ነቲ ቃሉ ኣይትሕደጎ። እግዚኣብሔር ኣምላኽ ዝተመስገነ ይኹን። ሰይጣን ንግዚኡ መልኣኽ ብርሃን ክመስል ይኽእል እዩ። ስለዚ ከየዕሽወና እንታይ ንግበር? ንቓሉ ኣይንሕደጎ። ኢየሱስ ክርስቶስ ስቕ ኢሉ ኣይኮነን ከምኡ ኢልዎም። ሰይጣን ሲ ንነብሱስ መልኣኽ ብርሃን ከምስላ ይኽእል እዩ ንግዚኡ ሲ ስቕ ኢሉ ኣይኮነን ከምኡ ኢልዎም። እቲ ቃል ሲ ስቕ ኢሉ ኣይኮነን ተጻሒፉ፣ ብዕላማ እዩ። ኩላትና ክንጥንቀቕን ከነስተውዕልን ስለ ዝግባኣና ድማ እዩ። እቲ ቀንዲ ትውክልትና ኣብ ጸልማት ይኹን ኣብ ብርሃን ብዘየገድስ፣ እቲ ቀንዲ ትውክልትና መን እዩ ክኸውን ደሎ? ቃሉ። ኣበይና ደው ክንብል ከለና? ኣብ ቃሉ። እግዚኣብሔር ኣምላኽ ዝተመስገነ ይኹን። ክብሪ ንስሙ ይኹን። ጥቕሲ ከነንብብ ኢና እስከ። እግዚኣብሔር ኣምላኽ ዝተመስገነ ይኹን። ኣብኡ ሓደ ነገር ኢሉና ኣሎ። ሃሌሉያ። ቀዳማይ ተሰሎንቄ 5 ማለት እዩ። ኣብኡ ዝተነግረ ነገር፣ 5 ካብ 1 ክሳብ 9 እንድሕር ርኢኹም ኮንኩም ብዛዕባ ምጽኣት ጎይታ እያ ትዛረብ ምሽ? ኣብኡ እግዚኣብሔር ኣምላኽ ዝተመስገነ ይኹን እንታይ ኢሉ? ብመዓልቲ ጎይታ ከም ሰራቒ ኮይና ብለይቲ ከም እትመጽእ ባዕላትኩም ኣርጊጽኩም ትፈልጡ ኢኹም እሞ ብናይ ዘመናትን ግዜታትን ክጽሕፈልኩምሲ ኣየድልየኩምን እዩ። ሰላምን ደሓንን እዩ ክብሉ ከለዉ ንጥንስቲ ቅልውላው ከም ዝሕዛ ሽዑ ጥፍኣት ብድንገት ይመጾም ከቶ እውን ኣይከምልጡን እዮም። እዚኣ ብጣዕሚ ኣገዳሲት እያ። ኣገዳሲት እያ። ናይ ኖህ ኩነታት ራእይዋ። ደሓንን ጽቡቕን እዩ እናበሉ ከለዉ እቶም ሰባት እንታይ ይገብሩ ነይሮም? ይኣትዉ ይተኣታተዉ፣ ንእግዚኣብሔር ከኣ ኣየቋጸርዎን። ሓቀይ? ኣየቋጸርዎን። መገዲ ኣምላኽ ወይ ከኣ ንኣምላኽ ክደልዩ ኣይደለዩን። ኣብ ሶዶምን ጎሞራን እንተሪኢኹሞ እውን ተመሳሳሊ እዩ ዝድገም። እቶም ሰባት እቲኦም ንኣምላኽ ኣየቋጸርዎን፣ እዝኒ ኣይሃብዎን፣ ንቓሉ ክሰምዑ ደለዩን ንኣምላኽ እውን ኣይደለይዎን። ሕጂ ኸ ከመይ እዩ ዘሎ? እዚ ኩሉ ተፈጺሙ፣ እዚ ኩሉ ተሓሊፉ፣ ማይ ኣይሂ መጺኡ፣ ብሓዊ ተገልቢጣ ሓንቲ መሬት፣ ብዙሕ ነገራት ተፈጺሙ፣ የሱስ ክርስቶስ መጺኡ። እዚ ኩሉ ቃል ተፈጺሙ ተጻሒፉ እንከሎ ግን ዓለም እንታይ እያ ደላ ሳብ ሕጂ? ምኽንያቱ ተገዚኣ ስለ ዘላ፣ በቲ ገዛኢ ጸልማት ተገዚኣ ስለ ዘላ እንታይ እያ ትብል ደላ ሳብ ሕጂ? ደሓን እዩ፣ ምጽኣት ዝበሃል የለን፣ ጥፍኣት የለን፣ ኣይትግልበጥን እያ፣ እዚ ኩሉ ዝተባህለ ስቕ ኢሉ እዩ ትብል ኣላ ምሽ? እዚኣ እያ ትሪእዋ ኣለኹም። ኣብቲ ቃል እንድሕር ዘይጸኒዕካ ናብዚ ነገር እዚ ንክትወርድ ቀሊል እዩ። ደሓን እዩ፣ ኖርማል እዩ። ደኣ ሓንቲ ሓጢኣት ደሓን፣ እዚኣ ክሰግራ ክእል እየ፣ ደሓን እዚኣ ክደግማ ክእል እየ፣ ደሓን እዚኣ ክቕጽላ ክእል እየ እናበልካ ካብ እግዚኣብሔር እናረሓቅካ ኢኻ ትኸይድ። ብምሉኡ ኣብ ዘፍጥረት 1 ዘሎ እንድሕር ሪኢኹሞ ኮንኩም ኣምላኽ ብቓሉ ገይሩ ንኹሉ ምስ ፈጠሮ ዓሳ ካብቲ ማይ እንድሕር ወፂኡ እንታይ ይኸውን? ይመውት። ገረብ ካብ ሱራ እንድሕር ተሴራ ተመንጢሳ ኸ? ትነቅጽ፣ ትመውት ምሽ? እግዚኣብሔር ድማ ካብቲ ንሱ ዝፈጠሮ፣ ሰብ ድማ ካብ እግዚኣብሔር እንድሕር ተፈልዩ እንታይ ይኸውን? ይመውት። ስለዚ ሰላምን ደሓንን እዩ እናበልካ ካብ እግዚኣብሔር ክትፍለ ኣይኮነን። ከምኡ ምእንቲ ከይከውን እዩ እግዚኣብሔር ከም ዝብለና ዘሎ። ንስኻትኩም ግና ኣሕዋተየ፣ ንስኻትኩም ግና ኣሕዋተየ፣ እግዚኣብሔር ኣምላኽ ዝተመስገነ ይኹን። ደቂ ብርሃንን ደቂ መዓልትን ኢኹም እሞ እታ መዓልቲ እቲኣ ከም ሰራቒ ከይትመጸኩምሲ ኣብ ጸልማት ኣይኮንኩምን ዘለኹም። ኣሜን ዝብል ነዚ ቃል። ሃሌሉያ። ንሕና ናይ ለይትን ናይ ጸልማትን ኣይኮንናን። እንታይ ስለ ዝኾንና ኢና? ቃሉ ምሳና ስለ ዘሎ፣ የሱስ ምሳና ስለ ዘሎ፣ ኣምላኽ መስገን፣ መንፈሱ ምሳና ስለ ዘሎ። ሃሌሉያ። እቲ ምንጪ ብርሃን ምሳና ስለ ዘሎ፣ እቲ ብርሃኑ ምሳና ስለ ዘሎ፣ ኣምላኽ መስገን፣ ኩሉ ግዜ ምሳና ስለ ዝኸይድ፣ ከምቲ ንደቂ እስራኤል ብዓንዲ ደበና ቀቅድሚኦም ዝመርሕ ዝነበረ፣ ከምኡ ከዓ ምሳና ስለ ዘሎ ኣምላኽ ይመስገን። ሃሌሉያ። ሓደ እዋን ግን እንታይ ኢልዎም ኣሎ? ኣብ ዘዳግም 6 እንታይ ኢልዎም ኣሎ መሲልኩም? ምናልባት ቁርብ፣ ምናልባት ከነንብባ ክተድልየና ትኸውን እያ። ዘዳግም 6 ካብ 6 ሕጂ እንድሕር ርኢናዮስ ከምዚ ይብል፣ "እዛ ኣነ ሎሚ ዝእዘካ ዘለኹ ቃላት ኣብ ልብኻ ይኹን።" ኣሜን። "ንደቅኻ መሃሮም፣ ኣብ ቤትካ ኮፍ ምስ በልካን ኣብ መገዲ ክትከይድ ከሎኻን ኣብ በጥ ምባልካን ኣብ ምትንሳእካንሲ ብእኡ ተዛረብ። ንምልክት ኣብ ኢድካ እሰሮ፣ ኣብ መንጎ ኣዒንትኻ ድማ ክታብ ይኹን፣ ኣብ ልዳት ቤትካን ኣብ ማዕጾኻን ድማ ጸሓፎ። ክኸውን ድማ እዩ፣ ናብታ እግዚኣብሔር ኣምላኽካ ኣቦታትካ ንኣብርሃምን ንይስሐቅን ንያዕቆብን ንኣኻ ክህበካ ዝመሓለሎም ምድሪ ምስ ኣእተወካ፣ ዘይሰርሕካየን ዓበይትን ጽቡቓትን ከተማታት፣ ዘይመላእካየን ኩሉ ጽቡቕ ዘሎ ዘበለ ዝመልኣ ኣባይትን፣ ዘይኳዓትካዮ ኩዑት ዒላታትን፣ ዘይተኸልካዮ ወይንን ኣውልዕን ከኣ ምስ ሃበካ፣ እሞ በሊዕካ ምስ ጸገብካ፣ ሽዑ ነቲ ካብ ምድሪ ግብጺ ካብ ቤት ባርነት ዘውጻእካ እግዚኣብሔር ከይትርስዖ ተጠንቀቕ። ብጣዕሚ ኣገዳሲት ነጥቢ እያ፣ ምሽ? እግዚኣብሔር ኣምላኽ ዝተመስገነ ይኹን። ናብዚ ዘብጽሓካ ኣምላኽ ትርስዖ የብልካን። ናብዚ ዘሳገረካ እግዚኣብሔር ክትርስዖ የብልካን። ብመዓልቲ እውን ንእግዚኣብሔር ወይ ከዓ ንቃሉ፣ ንሕጊ እግዚኣብሔር ክንመራምሮ ይግባኣና እዩ። ኣብ ልብና ክንቆጽሮ ይግባኣና እዩ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ብጸልማት ይኹን ብብርሃን፣ ብሓጎስ ይኹን ብጓሂ፣ ብሓዘን ይኹን ብጭድርታ፣ ኣብ ኩሉ እዋን እንታይ ምግባር እዩ ዘድልየና ዘሎ? ምስ እግዚኣብሔር፣ ምስ ቃሉ ምንባር። እዚ እዩ ድማ ሽዑ እንታይ ዝገብረና? ናብ ኣምላኽ የቕርበና እሞ፣ ኣብ ኣምላኽ ከ እንታይ ኣሎ? ዘይውዳእ ክብሪ፣ ዘይውዳእ ሓጎስ፣ ናይ ዘለኣለም ዕረፍቲ ኣብኡ ኣሎ። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ድሓር ብዛዕባ እቲ ዝመራምሮ ሰብሲ ኢሉ ዘሎ፣ እታ ቀንዲ ሓሳብና እውን ንሳ እያ። ዝመራምሮ ትብል ዘላ ሓሳብ ኣብዚ ናይ ትግርኛና ትጽብቕ መስለኒ ካብቲ ኣብ እንግሊሽ ዘላ ትርጉም። ኣብቲ ናይ እንግሊሽ እንታይ ትብል መሲልኩም? ሜዲቴሽን እያ ትብል። ሜዲቴት ዝገብሮ እያ ትብል። ነዚ ቃል እዚ ሜዲቴት ዝገብሮ እያ ትብል። ሕጂ እቲ ሜዲቴሽን ምስቲ ናይ ካልእ ዓይነት ሜዲቴሽን ስለ ዘጻናበርዎ፣ እቲ ትርጉም ናይቲ ሜዲቴሽን ተደርብሹ ኣሎ። ሕጂ ኣብ ሓደ ሓደ እዋናት ብጣዕሚ ክንጥንቀቕ የድልየና እዩ። እግዚኣብሔር ኣምላኽ ዝተመስገነ ይኹን። እንታይ እዩ? እቲ ሜዲቴሽን ናይ ዌስት፣ እዚ ኢስተርን ዝብልዎ ማለት እዩ። በዓል እዚ በዓል ቻይና ገለ መለ ጃፓን ገለ መለ ዘተኣታትዎ ሜዲቴሽን ዝተባህለ ዘሎ ማለት እዩ። እሱ እንታይ እዩ ዝብል? ኣእምሮኻ ነፃ ግበሮ፣ ሓሳብካ ነፃ ግበሮ፣ ዜሮ ኩን፣ ሓሳብካ ብምሉኡ ናብ ኣተነፋፍሳኻ ግበሮ። ምእንቲ ጽቡቕ ክትድቅስ፣ ምእንቲ ገለ ዝኾነ ዕረፍቲ ክኾነልካ ገለ መለ ብዙሕ ነገር ኣለዎ ኣብ ውሽጢ ደኣቱ። በቃ እቲ ዘለካ ብምሉእ ሲ ደርብዮ ዓይነት ሓሳብ ግደፎ፣ ግደፎ፣ ግደፎ እዩ ዝብል። ቃል ኣምላኽ ግን፣ እዚ ቃል እዚ ግን ምምርማር ማለት ወይ ከዓ ሜዲቴት፣ ኣምላኻዊ ምስትንታን ክንብል እንድሕር ኮይና ግን እንታይ እዩ ዘሎ ዝብል መሲልኩም እቲ ቃል? መመሊስካ ወስኸሉ እዩ ዝብል። ሃሌሉያ። ብኣንጻሩ እዩ ነቲ ዘረባ፣ ነቲ ዝበሃል ዘሎ ነገር ብኣንጻሩ እዩ። ናቶም ሪቹዋል እዩ። ዝኾነ ኣማልኽቲ ስለ ዘለዎም ንዕኦም ብኡ መገዲ ስለ ዘምልኽዎም ዝነበሩ ካብኡ ሰሪቖም ዘውፅዎ ገለ ታሽሙ እዩ ኣለዎ ቴክኒክ ማለት እዩ። ምስ መናፍስቲ ምስ ገለ እንታይ ገለ ክህልዎ ይኽእል እዩ። ብዙሓት ሰባት እውን ከምኡ ኢሎም ዝመስከሩ ርኢ ኣለኹም። ግን ኣምላኽ ዝተመስገነ ይኹን። ብዛዕባ ምምርማር ክንድሕር ከነስተውዕል ኮይንና ግን እንታይ ማለት እዩ ምምርማር? ዝኾነ ፖሊስ ንሓደ ገበን ክፈልጦ እንድሕር ኮይኑ እንታይ ክገብር ኣለዎ? ንብዙሓት ሰባት ክሓትት ኣለዎ፣ ብዙሓት ነገራት ከጻሪ ኣለዎ። እንታይ ተፈጺሙ፣ እንታይ ኮይኑ ኢሉ በብሓደ እንታይ እናገበረ እዩ ዝኸይድ? ሓደ፣ ክልተ እናወሰኸለን እዩ ዝኸይድ። እዚኣ ናብዚ ተመልክት፣ እዚኣ ናብዚ ተመልክት፣ እዚኣ ናብዚ ተመልክት እናበለ ይእክበን፣ ምሽ ዶ? ይእክበን። ንኣብነት ሓደ ዝኾነ ነገር ተፈጺሙ እንድሕር ኮይኑ፣ ናይ ማኪና ፕሪንት እንድሕር ኣሎ ኮይኑ፣ እታ ማኪና ዓቐና ከመይ ትመስል፣ እንታይ ዓይነት፣ ክንደይ ክብደት ነይርዋ፣ ብኡ ገይሩ ይፈልጥ። ክንደይ ሰባት ነይሮም ክኾኑ ይኽእሉ። ዝተሃርመ ነገር እንድሕር ኣሎ ኮይኑ፣ በየናይ ወገን ተሃሪሙ፣ በዚ ወገን ድዩ በዚ ወገን። ሕጂ ነዚ ክልቲኡ ኣድ ገይሩ፣ ኣሃ፣ እዝን እዝን ስለ ዝኾነ ኣሰማሚዑ እንታይ ገብረካ? ከሰካ። ምሽ ዶ? ቃል ኣምላኽ ድማ ምምርማር ክብለና ከሎ ነቲ ቃል እንታይ ክትገብሮ ከለኻ እዩ? ቀጻሊ ክትውስኸሉ ከለኻ እዩ። መመሊስካ በዚ ትኸይድ፣ በዚ ትኸይድ፣ ኩሉ እቲ መገዲ እንታይ እዩ ዘርእየና? ምድሓን ብየሱስ ክርስቶስ እዩ ዘርእየና። እቲ ናይ ዘለኣለም ዕላማ ወይ ከዓ እቲ መደብ፣ እቲ ሕንጹጽ መደብ ኣምላኽ እዩ ዘርእየና። ሓቂ ትሓይሽ ኣብ መወዳእታ ኣበይ እዩ ዘብጽሓና? ናብ ኣምላኽ እንመጸሉ መገዲ ብጀካ ብየሱስ ክርስቶስ ካልእ ከም ዘየለ እዩ ዘርእየና። ናብኡ ግን ብምንታይ እዩ? ብኩሉ መገድታት ክትመጽእ ትኽእል ኢኻ። እግዚኣብሔር ኣምላኽ ዝተመስገነ ይኹን። ንኢያሱ ከምዚ ኢልዎ ኣሎ። እስከ ብዛዕባ ንኢያሱ ዝበሎ ነገር ንርአ። ኣምላኽ ይመስገን። ምእንቲ ክትርዳእና ማለት እዩ። ኣብ 1 ካብ 6 ጀሚርና እንድሕር ርኢናያ፣ እታ ነቦታቶም ክህቦም ዝመሓልኩሎም ምድሪ ንስኻ ነዚ ህዝቢ እዚ ከተረስትዮም ኢኻ እሞ ጽናዕ ትባዕ ኢልዎ። ከምቲ ሙሴ ባርያይ ዝኣዘዘካ ኩሉ ሕጊ ንምግባሩ ክትሕልዎ ጥራይ ደኣ ጽናዕን ኣዚኻ ትባዕን። ናብ እትኸዶ ኩሉ ምእንቲ ከቕንዓካስ ከቕንዓካ። ኣምላኽ ይመስገን። ኩሉ ካብኡ ንየማን ኮነ ንጸጋም ኣይተግልስ። ነቲ ኣብኡ ተጻሕፈ ምእንቲ ተጠንቂቕካ ክትገብሮስ እንታይ ግበሮ? መዓልትን ለይትን ኣስተንትኖ እምበር እዚ መጽሓፍ ሕጊ እዚ ካብ ኣፍካ ኣይትፍለ። ሽዑ መገድኻ ተቕንዕ እሞ ሽዑ ድማ ክሰልጠካ እዩ። ጽናዕ ትባዕ ኢለ ዶ ኣይኣዘዝኩኻን ኢሉ ሽዑ ይቕጽል ማለት እዩ። ሕጂ ነቲ ቃል እንታይ ክትገብሮ ከለኻ እዩ? ቀጻሊ ከተንብቦ ከለኻ። ቀጻሊ ከተንብቦ ከለኻ ወይ ከዓ ከተስተንትኖ ከለኻ ወይ ከዓ ክትሓስቦ ከለኻ። ንሕና ሕጂ እንታይ ንኸውን? ሽዑ ከምዚ ሙሴ ዝመሃረና ብቐዳማይ በቲ ቃል እንታይ ንገብር ንጅምር? ንምላእ። ሓቂ ዶ? እዚ ሓደ ካብቲ ናይ ምምርማር ኣገባብ እዩ። ምስትንታን ክበሃል ከሎ ከዓ እንታይ ትገብር መሲልኩም? ነቲ ባህሪ ኣምላኽ ንኸተጽንዕ ግዜ ምጥፋእ ማለት እዩ። ባህሪ ኣምላኽ እግዚኣብሔር ሲ ባህርያቱ እንታይ እዩ? እንታይ እዩ ዝፈቱ? ንሓደ ተፍቅሮ ከምኡ ኢኻ ትገብር ምሽ? ባህርያቱ እንታይ እዩ ንኸተጽንዕ ወይ ከዓ ንዕኡ ንኽትመሃር ኢልካ ብዙሕ ግዜ ምሕሳብ ማለት እዩ። እዚኣ ብኸመይ ከረዳእኩም እኽእል? ምናልባት ኣብ ሕክምና ትሰርሑ ሰባት ገለ እንድሕር ኣለኹም ኮንኩም፣ እቶም መካኒክ ገለ መለ ኣፕላይ ኣይትገብርን እያ እዚኣ፣ ምኽንያቱ ማሽን ስለ ዝኾነ ብዙሕ ኣይትዝክርዋን ኢኹም። ግን ምስ ሰባት ምስ ዝሰርሕ ሰብ እንድሕር ኣሎ ኮይኑ እንታይ ኣሎ መሲልኩም ብባህሪ? ነቲ ሰባት ክትሕግዞም እንከለኻ እቶም ሕሙማት ሲ ኣብ ስራሕ ገዲፍካዮም ኣይኮንካ እንትኸይድ፣ ምሳኻ እዮም ዝኸዱ ንገዛ። ኣስተውዒልኩምሎም ኣለኹም ምሽ? ምሳኻ እዮም ንገዛ ዝኸዱ። ትሓስብ ኢኻ ብኦም፣ ብዛዕባኦም። እዚኣ ሳጉዲለሉ ዶ ነይረ? እዚኣ መድሃኒት ሰዓት ክንዲ ዝደኽቦ ነይርኒ? ከምዚኣ ዶ ነይራ? እንታይ እዩ ዝበለኒ? ከምዚ ዶ ኮይኑ ኸውን? ሒሾ ዶ ኸውን ሽዑኡ? ከመይ ኮኑ ኸውን? ምሳኻ እዮም ዝኸዱ። ሰባት ስለ ዝኾኑ። ትሓልየሎም ሰባት እንድሕር ኣለዉ ኮይኖም። ደቅኻ ክኾኑ ይኽእሉ፣ ስድራ ቤትካ ክኾኑ ይኽእሉ፣ ኣሕዋትካ ክኾኑ ይኽእሉ፣ የዕሩኽትኻ መሓዙትካ ክኾኑ ይኽእሉ። ድሕር ብጣዕሚ ትሓልየሎም ኮንካ ኸ እንታይ ኢኻ ትገብሮም? ቀጻሊ ኢኻ ብዛዕባኦም ትሓስብ፣ ዝሕሾም ነገር ትሓስብ። እንታይ ክኸውን ይኽእል? እንታይ ተገበርኩሎም ክጽብቖም ይኽእል? እንታይ ገለ ነገር ትገብር ማለት እዩ። እዚ ድማ መገዲ እግዚኣብሔር ወይ ከዓ ባህሪ እግዚኣብሔር ንምምሃር ድማ ቀጻሊ ብዛዕባኡ ምሕሳብ ማለት ምምርማር እዩ። ሓደ ካብኡ እዩ እዚ ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ሒዝኩምኒ ኣለኹም? ከምኡ እውን እግዚኣብሔር ብዛዕባኻ እንታይ ይብል? ብዛዕባኺ እንታይ ይብል? ንኽትፈልጥ ወይ ከዓ ንኸተጽንዕ ወይ ንኽትመሃር ቀጻሊ ምሕሳብ ማለት እዩ። ምምርማር ማለት ሓቀይ እንታይ እዩ ዝብለኒ ዘሎ ንዓይ? እንታይ እዩ ዝብል ዘሎ እግዚኣብሔር? እንታይ እዩ ሓሳቡ? እንታይ እዩ ድልየቱ? እንታይ እዩ ፍቓዱ? ሓቀይ ዶ? ስለዚ ምምርማር ነየናይ? ነቲ ሕጊ እግዚኣብሔር ወይ ከዓ ነቲ ቃል እግዚኣብሔር ምምርማር። ካልእ ድማ ብዛዕባ መብጽዓታቱ፣ ብዛዕባ ትንቢታት፣ ብዛዕባ ዝተባህለካ ነገር፣ ንዓኻ ዝተባህለ ነገር። ንኣብነት ንዓኹም ዝተንከየሲ ንእግዚኣብሔር መርዓት ዓይኑ ከም ዝተንከየ እዩ ዝብል ዘሎ ቃል ድሕር ተስተንትኖ ኮንካ እንታይ ኢኻ ትኸውን ሽዑ? ተረጋጊእካ ኢኻ ትኸይድ ምሽ? ኣምላኽ ይመስገን። ሃሌሉያ። የሱስ ክርስቶስ ኪዱ ኢሉ ንወንጌል ምስ ለኣኸ ሽዑ ክሳዕ ወሰን ምድሪ ድማ ኣነ ምሳኹም እየ። እዚኣ ቃል እዚኣ እንድሕር ሒዝካያ እንታይ ኢኻ ትኸውን ሽዑ? በቃ ዋላ ወንጌል መስኪረሉ ኣብ ዝኸደ ይኺድ መን ኣሎ ምሳይ? እቲ ሓያል ኣሎ ምሳይ። ሃሌሉያ። እቲ ሓያል ኣሎ ምሳይ እናበልካ ትኸይድ ማለት እዩ። እቲ ቃሉ ቀጻሊ ምምርማር ብዑ ንዓኻ ዝበለካ ነገር፣ ብዛዕባኻ ዝተባህለ ነገር፣ መብጽዓታቱን ትእዛዛቱን ኣኽቢርካ ንኽትከይድ ሲ ንዕኡ ምስትንታን ወይ ከዓ ምሕሳብ ማለት እንታይ እዩ ይጠቕመና? በቲ ኣንጻሩ መገዲ ከዓ እንታይ ይጠቕመና መሲልኩም? ምናልባት ከይተረዳእካ ብዘይ ዝኾነ ይኹን ነገር ኣብ ናይ ሓጢኣት ነገር ምእንቲ ከይትውዕል፣ ብኣፍካ ይኹን ብሓሳብካ፣ ብዋላ ብውሽጥኻ ድመጸካ ዝኾነ ይኹን ነገር፣ ጉርሒ ድመስል፣ ተንኮል ዝመስል ነገር ምእንቲ ከይመጸካ፣ እንታይ ይጠቕመካ እዚ ቃል እዚ? ንኽትፈልጦ፣ ንኸተለልዮ ይጠቕመካ። ኣምላኽ ባህ ዘይብሎ ነገር ንኽትፈልጦ፣ እግዚኣብሔር ዘይተሓዋወሰሉ ነገር ንኽትፈልጦ ይጠቕመካ። ስለዚ እንታይ ትገብር? ክትምርምር ከለኻሲ እንታይ ትገብር? ሽዑ እዚ ነገር እዚ እውን ኖ፣ ኣምላኽ ዘይፈትዎ ነገር ከ እንታይ እዩ? ኣነ ክገብሮ ዘይብለይ፣ ምስ እግዚኣብሔር ዘየኺደኒ ወይ ከዓ ኣምላኽ ካባይ ከም ርሕቕ ዝገብሮ ነገር ከ እንታይ እዩ ኢልካ ኸዓ ትጽንዕ ማለት እዩ። ስለዚ ኣብቲ ቃሉ ኩሉ እዚ ኣሎ። እግዚኣብሔር ይመስገን። ኣሜን። ንዓና ዝተባህበ መብጽዓታት፣ ትንቢታትን ናይ በረኸት ቃላትን ኣሎ። ብኡ መጠን ከኣ ክንገብሮ ዘይግብኣና ንኣምላኽ ባህ ዘየብሎ ነገራት ከኣ ኣብቲ ቃሉ ተጻሒፉ ኣሎ። ክንምርምር ከለና ሕጂ ኩሉ ኢና ሒዝናዮ ንኸይድ። ቀጻሊ ድማ በዚ ነገር እዚ ንሓስብ። ኣብ ዝኾነ ይኹን ነገር ክንከይድ ከለና ማለት እዩ። 2 ቆሮንቶስ 3:6፣ ሕጂ እዚ ክብለኩም ዝጸናሕኩ ብዛዕባ ምምርማር እናሓሰብና እናሓሰብና ምስ ከድና፣ ሽዕኡ ግን ሓደ ነገር ይመጸካ እዩ ውሽጥኻ። ብዙሓት ሰባት ከኣ ብዛዕባ እዚኣ ክዛረቡ ሰሚዐ ኣለኹ ማለት እዩ። 2 ቆሮንቶስ 3:6 እንታይ እያ ትብል መሲልኩም? ፊደል ይቐትል፣ መንፈስ ግና እንታይ ይገብር? ህያው ይገብር። ኣምላኽ ይመስገን። ስለዚ ሓደ ሰብ ንቃል ኣምላኽ ክምርምር ከሎ እንታይ እዩ ዝገብር ዘሎ እንተ ኢልና፣ ሕጂ እንታይ ኢና ንብል ዘለና መሲልኩም? እግዚኣብሔር ይመስገን። ኣብዚ ሓድሽ ኪዳን እቲ ፊደል ኢሉ ጽሒፍዎ ዘሎ መብዛሕትኡ ድሕር ትሕት ኢልኩም ኬድኩም ርኢኹም ምኾንኩም ኣብ 2 ቆሮንቶስ 3 ዘሎ ናብ ራብዓይ እውን ድሕር ወሪድኩም እንታይ እዩ ዝብል? ብዛዕባ እታ ናይ ቀደም ዝነበረት፣ ብዛዕባ እቲ ሕጊ፣ ብዛዕባ እቲ ብሙሴ ዝተዋህበ ሕጊ ገለ እዩ ዝዛረብ። እቲ ሓዳሽ ድኳን ከመይ ክትከውን ከም ዘለዋ ገለ እዩ ዝዛረብ። ኣምላኽ ይመስገን። ስለዚ ነቲ ቃል ክትመራምሮ ከለኻ እንታይ ኢኻ ትደሊ ዘለኻ ማለት እዩ? መንፈስ ናይቲ ቃል ኢኻ ትረክብ ማለት እዩ። ነቲ መንፈስ ናይቲ ቃል ኢኻ ትደልዮ። ምኽንያቱ ትርጉም ኣለዎ። ኩሉ ብምሉእ ኣብ ብሉይ ኪዳን ዝተጻሕፈ ይኹን ኣብ ሓድሽ ኪዳን ዝተጻሕፈ ብዕላማ ስለ ዝተጻሕፈ እንታይ እዩ ዘድልየካ? መንፈስ ናይቲ ቃል እዩ ዘድልየካ። እግዚኣብሔር ኣብ ጸጽባሕ ሓድሽ እዩ ክብለና ከሎስ ኣብ ብሉይ ኪዳን ዋላ ከነንብብ ከለና እንታይ ይገብረና? ኣብኡ ኸዓ ምጽንናዕ ይልእኸና። ከምዚ ነይሩ እዩ፣ ከምዚ ገይሩ እዩ ዘሳግር። እግዚኣብሔር ኣታ ሓያል ጅግና ክብሎ ከሎ ንጊደዎን፣ ዋዝዳ ዝፈርሕ እንዲ ከመይ ጌርካ ጅግና ትብሎ ዘለኻ ትብል ትኽእል ኢኻ። እግዚኣብሔር ግን ንዓኻ ኣብ ድኻምካ እውን ይኹን ኣታ ሓያል ጅግና ክብለካ ክእል እዩ። ምኽንያቱ እታ መልእኽቲ እቲኣ እንታይ እያ ትገብረካ? ናብ እግዚኣብሔር፣ ብመገዲ እግዚኣብሔር ንክትመላለስ እያ ትገብረካ። ብምሉኡ እቲ ቃል ኣምላኽ ነጸብራቕ ናይ፣ እቲ ብሉይ ኪዳን ነጸብራቕ ናይ ሓድሽ ኪዳን እዩ፣ ወይ ከዓ ብምሉኡ ናብ የሱስ ክርስቶስ እዩ ዘጠምተና። እግዚኣብሔር ኣምላኽ ዝተመስገነ ይኹን። ስለዚ ከተንብቦ ከለኻ እንታይ ኢኻ ትገብር? ነቲ መንፈስ ናይቲ ቃል ኢኻ ትምርምር። እግዚኣብሔር ኣምላኽ ዝተመስገነ ይኹን። ምኽንያቱ ንሕና እንታይ ስለ ዘለና? መንፈስ ቅዱስ ስለ ዘለና። ኣብቲ ቅድሚኡ ዝነበረ እዋን እንታይ ነይሮም? ይሽገሩ ነይሮም። ምኽንያቱ ነቲ ቃል ክመራምርዎ ዋላ እውን ብሕጊ ስለ ዝኸዱ ዝነበሩ፣ የሱስ ክርስቶስ እውን ስለ ዘይተገልጸ፣ ኣይከበረን እውን ስለ ዝነበረ፣ መንፈስ ቅዱስ ኣይወረደን ነይሩ። ስለዚ ጋይድ ዝገብሮም ኣይነበረን። ንሕና ግና ኣብ ነፍሲ ወከፍ ደቂቕ፣ ኣብ ነፍሲ ወከፍ ሰዓት ገጹ ኣብ ዝደለናሉ እግዚኣብሔር እንታይ ይገብረና? ብመንፈሱ ገይሩ ይዛረበና። ኣምላኽ ይመስገን። ይመርሓና። እግዚኣብሔር ይመስገን። ኣብቲ ዝኸበደና ዝመስል እዋን እውን ህላውነቱ እንታይ ይገብረና? ይፍለጠና። ይፍለጠና። ይፍለጠኩም ዶ ኣሕዋተይ? ይፍለጠኩም። ኣብ ዝኾነ ይኹን እዋን፣ ኣብ ዘለኹምሉ እዋን፣ ብፍላይ ድማ የሱስ ክርስቶስ ኢልካ ዋላ ዓይንኻ ይትዓምት ዋላ ዓምት ብዘየገድስ፣ ንስኻ ብውሽጥኻ ብዛዕባኡ ኣብ ዝሓሰብካሉ እዋን ህላውነቱ ይፍለጠካ። እግዚኣብሔር ይመስገን። እዚ መንፈስ እዚ ምሳና ስለ ዘሎ ክብሪ ንስሙ ይኹን። ኣብ ሓድሽ ኪዳን ገለ ኣብነት ክኾነና፣ የሱስ ክርስቶስ ብዛዕባ እዞም ዝምርምሩን ዘይምርምሩን ወይ ከዓ ብዛዕባ እቲ ቃል እንታይ ኢሉ ተዛሪብሉ? ሓደ፣ ብዛዕባ እቲ ዘራኢ ወይ ከዓ ብምልክት እቲ ናይ ዘራኢ ገይሩ ተዛሪብሎ። እንታይ ገይሩ? እቲ ቃል፣ ገሊኦም ይሰምዕዎ፣ ገና ውፅእ ከይበሉ ከለዉ ፒፍ ትጠፍእ የላን። ገሊኦም ኣብ ታሽሙ ይድርብይዎ፣ ኣብ ከውሒ ይወድቕ። ገሊኦም ኣዕዋፍ ይወስዶ። ሓቂ? ገሊኡ ከዓ መወዳእታ እንታይ ይሓንቆ? እሾኽ ይሓንቆ። ገንዘብ ጥቕሚ ገለ መለ ዝኣመሰለ ማለት እዩ። ሕጂ እንድሕር ኣስተውዕልኩሞ ኮንኩም፣ የሱስ ክርስቶስ ኩሉ ግዜ ዝብለን ዝነበረ ቃላት እንድሕር ጸብጺብኩመን፣ እንታይ ደኣ ጎይታይ ጎይታይ ትብሉኒ ግን ኣነ ዝብሎ ደይ ትገብሩ? ሰሚዕኹማ? እንታይ ደኣ ኣነ፣ ማሲ ድሕሪኡ ኸ እንታይ ይብል መሲልኩም? ነዚ ቃለይ ዝሰሚዑ ዝገብሮ እንተሎ ከመይ ይመስል ኢሉ ሽዑ? ቤቱ ኣብ ምንታይ ዝሰርሐ ሰብ? ኣብ ከውሒ ዝሰርሐ ሰብ። ሃሌሉያ። ንሕና ድማ ኣብ ከውሒ ዝሰርሐና ሰባት ኢና። እግዚኣብሔር ይመስገን። ንፋሳት መጺኡ፣ ህቦብላታት መጺኡ፣ ብብዙሕ መገዲ ክደፍኣና ፈቲኑ ግን ንሕና እንታይ ኢና? ደው ኢልና ንነብር ወይ ከዓ ኣብቲ ከውሒ እቲ ዝተሰረትና ሰባት ኢና። እግዚኣብሔር ይመስገን። ሃሌሉያ። ስለዚ እዚ ነገራት እዚ ሕጂ ብጣዕሚ ከነስተውዕል ወይ ከዓ ክንምርምሮ እዩ ዝድርኸና ቃሉ። እንታይ እዩ? ካብዚኣ ውፅእ ኢልና ወይ እውን ኣብ ዝኾነ ይኹን እዋን ስለ ምንባብ ጥራይ ኣይኮናን ከነንብቦ ነቲ ቃሉ ማለት እዩ። ከነንብቦ ይግባኣና እዩ ነቲ ቃል እቲ። ከነንብቦ ከለና ከዓኒ እንታይ ልክዕ ከምዚ ተኣሽም ጌርኩም ሕሰብዋ። ከመይ ጌርኩም ሕጂ ኣብ ርእሰይ ትመፅእ እንደላ ስእሊ እንታይ እያ መሲልኩም? ንኣብነት ኣብ ምድረ በዳ ኣለኻ፣ ብምድረ በዳ ዝሓለፍና ኩላ ሰባት ይርዳእና ኸውን እዩ። ብምድረ በዳ ዝሓለፈ ሰብ ኣዝዩ ጸሚኡ ኣሎ ንበል፣ ማራ ጸሚኡ በቃ ናብ ሞት ገጽና ቀሪብና ኣለና ኢልና ንሕሰቦ። ሽዑ ሓደ ሰብ ምጽእ ኢሉ ሲ ንዓ እቲ ማይ ቤት ዘለዎ ከርእየካ እንተኢሉናስ ከመይ ንስዕቦ? እናተዳፋእና ዘለና ኩሉ ሓይሊ ጌርና ዝበለና ቃል ጥብ ኣይነብላና። ሓቀይ? በዚኣ ከምዚኣ እያ ትኽየድ ወይ ናብዚኣ እያ ትኽየድ ወይ ከምዚኣ ዝበለና ጥብ ኣይነብላን ኢና። ምኽንያቱ እንታይ ስለ ዝኾነ? እታ ህይወትና ኣብኣ ተጠልጢላ ስለ ዘላ። ቃሉ ከምኡ እዩ ኣሕዋተይ። ቃሉ ከምኡ እዩ። እግዚኣብሔር ኣምላኽ ዝተመስገነ ይኹን። ካብ ርሑቕ ሃገር ዝመፀ ብስራት ሲ ይብል ምሳሌ 25:25 ምሽ? ካብ ርሑቕ ሃገር ዝመፀ ብስራት ሲ ከም ዝሑል ማይ ንመን? ንዝፀምአት ነፍሲ እዩ። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ስለዚ እዚ ድማ ካብ ሰማያት ዝመፀና ቃል ብስራት እዩ። እግዚኣብሔር ይመስገን። ሃሌሉያ። እዚ ቃል ብስራት እዚ ድማ እዩ ሕጊ እግዚኣብሔር ተባሂሉ ተፃሒፉ ዘሎ ኣብዚ። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ስለዚ እዚ ሰብ እዚ ሽዑ ነቲ ቃል ናብኡ ምስ ኣእተዎ፣ ምስ መራመሮ፣ እቲ መገድታት እቲ ክኽተሎ ዘይድሊ ወይ ከዓ እቲ እግዚኣብሔር ዘይፈትዎ መገዲ ምስ ገደፈ ከዓ ሽዑ እንታይ ይኸውን እቲ ሰብ ኢሉ? ፈራይ ይኸውን ኢሉ። ምሽ እታ ቃል ከማ እንድያ ድሕር ፅቡቅ ጌርና ኣንቢብናያ። ንሱ ከምታ ፍሬኣ በብግዜኣ እትህብ፣ በብግዜኣ ስቕ ኢላ ቀፃሊ ትህብ ፍረ፣ ቆፅላ ከዓ ዘይረግፍ፣ ቆፅላ እውን ኣይረግፍን እዩ። ስለዚ ካብኡ ዝውሰድ ወላ ሓንቲ የለን። ኣብ ወሰን ወሓዚ ማይ እተተኽለት ኦም ይኸውን። ድሕሪኡ እንታይ ይገብር? ዝገብሮ ኩሉ ከዓ ይሰልጦ። እግዚኣብሔር ኣምላኽ ዝተመስገነ ይኹን። ምኽንያቱ እቲ ቃል እንታይ ገይርዎ ኣሎ? መራሚሩ ሒዝዎ ኣሎ፣ ናቦ ሒዝዎ ኣሎ፣ ንጎይታ ሒዝዎ ኣሎ። የሱስ ምስኡ ኣሎ። በቲ ንሱ ዝበሎ ጥራይ ከዓ ይኸይድ ኣሎ። ስለዚ እዚ ሰብ እዚ እንታይ ክፅበዮ እዩ ኣብ መገዱ? ምቕናዕ ጥራይ ዝፅበዮ፣ ምስላጥ ጥራይ ዝፅበዮ። እግዚኣብሔር ኣምላኽ ዝተመስገነ ይኹን። ስሙ ብሩኽ ይኹን። ፅቡቕ ኦም ኢኻ ትኸውን ክንብል ከለና ከምዚ ሕጂ ክንብሎ ዝፀናሕና መንፈስ ናይቲ ቃል እንዲና ንምርምር ኩሉ ግዜ። ኣምላኽ መስገን። ንኣብነት ሰብ ናባኹም መፂኡ እዚስ ብጎይታ እዩ፣ እዚስ ቃል ኣምላኽ ይፈልጥ እዩ እሞ ነዛ ሽግረይሲ ክፈትሓለይ ይኽእል እዩ፣ ነዚ ሕቶ ዝኾነኒ ነገር እውን ክፈትሓለይ ይኽእል ኢሉ መፂኡ ካባኹምሲ ስኢኑ ዝተመልሰ ሰብ ኣሎ ዶ? I hope not። ተስፋ ገብር ዝኾነ ይኹን ሰብ ከምኡ ከይከውን። እንታይ ኣሎ መሲልኩም? ካባኹም እንታይ ኣሎ? ዝቕንጠብ ፍረ ኣሎ። ኣምላኽ መስገን። ካባኹም ዝቕንጠብ ፍረ ኣሎ። ክትዛረቡ ከለኹም ብርሃን ዘለዎ ቃል ኢኹም ትዛረቡ። ነቲ ዝጸልመቶ እንታይ ኢኹም ትገብሩሉ? ተብርሁሉ ኢኹም። ኣምላኽ መስገን። ሓቂ ካብ ሰለሙን ዝዓቢ ምሳና ኣሎ ክንብል ጸኒሕና ምሽ? ሕንቅል ሕንቅሊተይ ዝኾኖም ሰባት ከ ንፈትሖ ኢና። ኣምላኽ መስገን። ሃሌሉያ። ኣሜን። ክብሪ ንኣምላኽ ይኹን። እግዚኣብሔር ኣምላኽ ዝተመስገነ ይኹን። ነዚ ቃል እዚ ክንመራምሮ ከለና ከምዚ ኢና ንኸውን እየ ዝብለኩም ዘለኹ። ንሕና ጥራይ ኣይኮናን ለሚዕና ንተርፍ። ንሕናሲ ለሚዕና ጥራይ ኣይኮናን ንተርፍ። እቲ ቃል ኣባና መጺኡ ንዓና ኣጸቢቑና ኣመልኪዑና ቧዕ ከም ንብል ገይሩና ጥራይ ኣይኮነን። እንታይ ደኣ ንኻልኦት ከዓ ምኽንያት በረኸት ኢና ንኸውን። ምኽንያቱ እንታይ ይብለና እዚ ቃል ዝረኣናዮ ሕጂ ሰሚዕኩማ ምሽ? ንሱ ከዓ ከምታ ፍሬኣ በብግዜኣ እትህብ፣ ኩሉ ግዜ እዩ ፍሬ ድህብ፣ ኩሉ ግዜ ይህብ ማለት እዩ። ኣይወሃብን እዩ፣ ይህብ ጥራይ እኮ ዘሎ። ኣምላኽ መስገን። ገረብሲ እንታይ ይገብር ኣሎ? ንባዕሉ ዶ በልዖ እቲ ፍሬኡ? ኣይበልዖን እዩ። መን እዩ ዝበልዖ? ሰብ እዩ ዝበልዖ። ፍረ ንህብ። ኣብ ዝኸድናዮ ቦታ ክንከይድ ከለና ዕረፍቲ ንህብ ማለት እዩ። ኣምላኽ መስገን። የሱስ ክርስቶስ ክልእኾም ከሎ ነቶም ከክልተ ገይሩ ክልእኾም ከሎ ሲ ናብቲ ገዛ ሰላም ነዛ ቤት እዚኣ ይኹን በሉ። ንሰላምኩም ዝበቅዕ እንተኾይኑ እቲ ቤት እቲ ከዓ ይብል ሽዑ ምሽ? ምኽንያቱ ሽዑ እንታይ ክብሉ እዮም? ነቲ ሰላም ክቕበልዎ እዮም። ኣምላኽ መስገን። እንታይ ስለ ዘሎ እዩ ምስኦም ግን? ሰላም እዩ ምስኦም ዝኸይድ ዘሎ። ኣምላኽ መስገን። ሃሌሉያ። ዕረፍቲ እዩ ምስኦም ዝኸይድ ዘሎ። እግዚኣብሔር ኣምላኽ ዝተመስገነ ይኹን። እዚ ቃል እዚ ኣብ ውሽጥኻ ምስ ተሰረተ፣ ኣባኻ ምስ ኮነ፣ መራሚርካ ምስ ሓዝካዮ፣ ኣብ ዝኸድካዮ ቤት፣ ኣብ ዝኸድካዮ ቦታ፣ ኣብ ዝኣተኻዮ ቦታ እንታይ ኢኻ ትኸውን? ዝቕንጠብ ፍረ ኣሎካ። ጥዑም ፍረ ኣለካ። ከምቲ ንነዊሕ እዋናት ተኸዚኑ ዝነበረ ወይኒ ከምኡ ኢኻ ትኸውን። ክጥዕም ከምቲ ናይ የሱስ ክርስቶስ ኣብ ቃና ናይ ገሊላ፣ "ዋኣታ እንታይ ደኣ እቲ ከክፉ ወይኒ ብቕድሚት፣ እቲ ጥዑም ከኣ ብድሕሪት ኣምጺኻዮ።" ኣምላኽ ይመስገን። የሱስ ስለ ዘለዎ ኩሉ ግዜ እንታይ እዩ ዝኸውን? ዝጠዓመ እዩ ዝኸውን። ኣምላኽ ይመስገን። ካብቲ ናይ ምኽሪ ናይ ዓለምሲ እቲ ናትካ ምኽሪ ዝጠዓመ እዩ ዝኸውን። ኣምላኽ ይመስገን። እቲ ናትካ ምኽሪ ዝበለጸ ይኸውን። እግዚኣብሔር ኣምላኽ ዝተመስገነ ይኹን። ስለዚ እንታይ ኣለና ማለት እዩ ንሕና? ሃሌሉያ፣ ሃሌሉያ። ንሕና ከምታ ገረብ ኢና። ኩሉ ግዜ እንታይ ንገብር? ንፈሪ። ኣምላኽ ይመስገን። ኣሜን፣ ኣሜን፣ ኣሜን። ይፈሪ ኣነ። ሃሌሉያ። ኣብ ዝኸድክዎ ይፈሪ። ኣብ ዝኸድክዎ ፍታሕ ኣለኒ፣ መፍትሒ ኣነ፣ ሰላም። ሃሌሉያ። ሰላም እናኣወጅኩ ይኸይድ፣ ብስራት እናኣወጅኩ ይኸይድ። እግዚኣብሔር ይመስገን። ሃሌሉያ። ንዝተጨነቑ ፍትሒ የውፅኣሎም፣ በቃ ሓራ ይገብሮም፣ በቃ ኣጆኻ የበርትዖም፣ በቃ ተስፋ ንዝቆረፀ ደው የብሎ። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። ኣሕዋተይ፣ እዚ ምሳኹም ከም ዘሎ እናስተውዓልኩም እናሓሰብኩም ኩሉ ግዜ ነዚ ቃል እዚ ክንመራምሮ ይግባኣና እዩ። ኣምላኽ ይመስገን። ምኽንያቱ ሃሌሉያ። እስኪ ኣብ ኤርምያስ ከዓ ነንብብ። እግዚኣብሔር ኣምላኽ ዝተመስገነ ይኹን። ኣብኣ ከለና ኣብቲ ሓሳብ ኤርምያስ 17 ከምዚ ይብለና ብዛዕባ እዚ ሰብ እዚ ከመይ ከም ዝኾነ። ኤርምያስ 17፣ ሃሌሉያ፣ ካብ 7 ጀሚሩ ሕጂ እንታይ ይብል መሲልኩም? ኣብ እግዚኣብሔር ዝውከል ትጽቢቱ ኸኣ ኣብ እግዚኣብሔር ዝገብር ሰብ እንታይ እዩ? ብሩኽ እዩ። ሃሌሉያ። ብሩኽ እዩ። በረኸት ኣለዎ። ንሱ ከምታ ኣብ ጥቓ ማይ እተተኽለት ሱራ ኣብ ሩባ ኣቢሉ ዝሰፍሕ ኦም እዩ። ዋዒ እንተመጸ ኣይትፈርህን። ቆጽላ ኸኣ ለሚዑ ይነብር። ብዓመት ደርቂ ኣይተንክርን። ካብ ምፍራይ እውን ኣነ ከምኡ እየ። እግዚኣብሔር ኣምላኽ ዝተመስገነ ይኹን። ነብሱ ዘእትው ኣብዚ ቃል እዚ፣ ነብሱ ዘእትው ኣብዚ ቃል እዚ። ምኽንያቱ እንታይ እዩ? ትውክልትና እግዚኣብሔር ስለ ዝኾነ፣ እቲ ቃሉ ንመራምር፣ እቲ ንሕና ነስተንትኖ፣ እቲ ብዛዕባኡ ንሓስብ መን እዩ? እግዚኣብሔር ንሱ ኣምላኽና ስለ ዝኾነ ኣምላኽ ዝተመስገነ ይኹን። እዚ ሰብ እዚ ብፁዕ እዩ። ምኽንያቱ እቲ ቃል ሕጊ ህይወት ስለ ዘለዎ። የሱስ ክርስቶስ እንታይ ኢሉ? እዘን ቃላት እዚኤን ህይወት እየን፣ መንፈስ እውን እየን ኢሉ ማለት እዩ። ኣብ ዮሃንስ 6:63። እግዚኣብሔር ኣምላኽ ዝተመስገነ ይኹን። ቅልጥፍ ይብል ኣለኹ ንእሽተይ ንግዜ። ሓንቲ ካብ ኣብ ቃል ኣምላኽ ካብ እታ ዝዓበየት ፈተና ንወዲ ሰብ ዝነበረት እንታይ እያ? እግዚኣብሔር ይባርኩም ሽማግለታት፣ እዚ ዝነበረና ናይ ጾምን ጸሎትን ግዜ ብጣዕሚ ጎይታ ይባረኽ። እግዚኣብሔር ይባርኩም። ንወዲ ሰብ እታ ዝዓበየት ፈተና እንታይ እያ? እታ ቀዳመይቲ ትበሃል ፈተና ገንዘብ ኣይኮነትን፣ ሃብቲ ገለመለ ኣይኮነትን። እታ ቀዳመይቲ ፈተና እንታይ እያ? ከብዲ እያ። ከብዲ እያ፣ ምሽ ዶ? እግዚኣብሔር ኣምላኽ ዝተመስገነ ይኹን። ከብዲ እያ እታ ዝኸበደት ፈተና። ንሓደ ሰብ ኣጥምይዎ እሞ ሽዑ ሚልዮን ዶላር ከኣ ሃብዎ። መግቢ ድዩ ድመርጽ ዋላ ነተን ገንዘብ? ኣይመርጸን ነተን ገንዘብ፣ ሓቂ ትሓይሽ። እተን መግቢ እዩ ዝደሊ። ምስ በልዐ ግን ናብታ ገንዘብ ይኸይድ ማለት እዩ። ሕጂ እንድሕር ሪኢኹሞ ሰይጣን እታ ቀዳመይቲ ፈተንኡ ንኣዳምን ሄዋንን፣ ንሄዋን እንታይ ኢልዋ? ብልዒ፣ ብልዒ ክትጽቡቕ ባህ ተብል። ንየሱስ ክርስቶስ ከ እታ ቀዳመይቲ ፈተንኡ እንታይ ኢልዎ? ጠሚ ስለ ዘሎ ፈሊጡስ እንታይ ኢልዎ? ነዚ እምኒ እዚ ናብ ምንታይ ቀይሮ? ናብ እንጌራ ቀይሮ ኢልዎ። ሕጂ የሱስ ክርስቶስ ዝበሎ ሽዑ መልሲ እንድሕር ርኢኹማ እንታይ እያ? እንታይ ኢልዎ? ሰብ ካብ ኣፍ እግዚኣብሔር ብዝወፅእ ቃል እምበር ኣይነብርን እዩ። ብቃል፣ ብእንጌራ ኣይነብርን እዩ። እግዚኣብሔር ኣምላኽ ዝተመስገነ ይኹን። ሎሚ ቅነ ከዓኒ ከብድና ክንቀፅዕ ምእንቲ ስለ መደብ ዘውፃእኹም እግዚኣብሔር ይባርኩም። ኣምላኽ ይመስገን። ሰብ ብዛዕባ መግቢ ከይሓሰበ ብዛዕባ ቃሉ እንታይ ይብለና እዚ ቃል እዚ? እንታይ እዩ? ክንጽሊ፣ ኣብ ቅድሚ እግዚኣብሔር ክንቀርብ፣ እግዚኣብሔር ኣምላኽ ዝተመስገነ ይኹን። ሓደ ካብቲ መገድታት ናይ ማሕበር ወይ ከዓ ሕብረት ትኸደሉ መገዲ እዩ። ቃሉ ኣብ ዝኾነ ይኹን እዋን ሃሉ እንታይ እዩ ዝገብረካ? ይዛረበካ እዩ። ኣምላኽ ይመስገን። That's why ከዓ እቲ ሰብ ብሩኽ ድኸውን። ኣብ ዝኾነ ይኹን ሃሉ፣ ንኣብነት ንበል፣ ዕብራውያን 4:12 እንታይ ትብል? ቃሉ ህያውን፣ ቃል ኣምላኽ ህያውን መስለጥን እዩ። ኣምላኽ ይመስገን። ድሕሪኡ ቀጽልዎ። ኣምላኽ ይመስገን። ህያው እዩ ኩሉ ግዜ። ህይወት ዘለዎ እዩ ኩሉ ግዜ። ህይወት ይህብ፣ ህያው እዩ ከዓ። ኩሉ ግዜ ይዛረበካ እዩ። ኣብ ዝኾነ ይኹን ሰዓት ይኹን ኣብ ዝሃለኻዮ ኩነታት ሃሉ ማለት እዩ። ኣምላኽ ይመስገን። ካልእ እውን መከላኸሊ እዩ። ከም ሴፍ ኢኻ ከዓ ትጥቀመሉ። ንሰይጣን፣ ነቲ ክወረካ ዝመጽእ፣ ነቲ ከጥፍኣካ ዝመጽእ፣ ነቲ በቃ ምሻለ ተስፋ ክትቆርጽ ዝገብረካ እንታይ ይገብር? ኣብ ኤፌሶን 6:17 ኢሉ፣ እንታይ ሕዙ ኢሉ? ቃል ኣምላኽ ንሱ ኸዓ ናይ መንፈስ ሰይፊ። ሃሌሉያ። ኣብቲ ሰማያት ሲ እንታይ ይገብር? ንብዙሕ ነገራት የፍርስ ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ኣብ ቀዳማይ ጢሞቴዎስ 3:16-17 ቀልጢፍና ነንብባ ኢና። እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውን ሲ ኢሉ። መንፈስ ኣምላኽ ዝነፈሶ ጽሑፍ ንምንታይ? ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም እዩ። ኣምላኽ ይመስገን። ንዓይስ እንታይ ገብረኒ እቲ ቃል? ከንብቦ ከለኹ እንታይ ገብረኒ? ይምህረኒ፣ ይግስጸኒ፣ የቕንዓኒ፣ ናብ ጽድቂ ይመርሓኒ። ኣምላኽ ይመስገን። ኣሜን። ሃሌሉያ። ነፍሲ ወከፍና ከዓ ከምኡ ኢና። እግዚኣብሔር ኣምላኽ ዝተመስገነ ይኹን። እቲ ቃል እንታይ ኣለዎ? ህይወት ኣለዎ። ኣምላኽ ይመስገን። ስሙ ብሩኽ ይኹን። ኢዮብ ሓደ ካብቲ ዝተባረኸሉ፣ ሓንቲ ኣብነት ናይ መወዳእታ፣ ኢዮብ ሓደ ካብቲ ዝተባረኸሉ ቀንዲ ምኽንያት እንታይ እዩ? እንታይ ይብል? ሓደ ኣብ ባዕሉ ክብል ከሎ እንታይ ይብል? ኣብ 23:12 እንታይ ይብል? ካብ ትእዛዝ ከናፍሩ ኣይዘንበልኩ። በቃ ምናልባት እቶም ደቀይ እውን ተጋግዮም ገለ ሓጢኣት ገይሮም ከይኮኑስ ንዑ ዳ ንሰብኣሉ ንእግዚኣብሔር እናበለስ ብፍርሃት ዝመላለስ ሰብኣይ ነይሩ። ሕጂ ካብታ ቃሉ ሓንቲ ኣይዘንበልኩ። በቃ ካብታ ካብ ኣፉ ትወፅእ ቃል። ኣምላኽ ይመስገን። ካብ መዝገቢ ኣብሊፀ፣ ካብ መዝገቢ፣ ካብቲ ዘለኒ ሃብቲ፣ ካብቲ ዘለኒ ኣሽሓት ዝኾነ ገመል ነይሩ ነው። ንዐን ኣድሚኒስተር ክንገብር ግዜ መጥፋእና ነርና ንኸውን ኢና። እ? በቃ ከምዚኣ ኣብ ከምዚኣ ጌርና እስከ ቁፅ ክንደይ ቆፂረን ኣለዋ፣ ወሲኸን ዶ ጎዲለን ዶ ክንደይ ተበሊዐን ክንደይ ሓሚመን ክንብል። እሱ ግን ከምኡ ይኮነን ድብል ዘሎ። እንታይ ይብል? ካብቲ መዝገቢ ኣብሊፀ ንቓል ኣፉ እንታይ ገበርክዎ? ሓለኽዎ። ኣምላኽ ይመስገን። እግዚኣብሔር ኣምላኽ ዝተመስገነ ይኹን። ከምኡ፣ ሓደ ንኣብነት ዳንኤል ንባዕሉ ነቲ ቃል መራሚሩ ቆፂሩ ብዛዕባ ምድሓን እስራኤል ዝፈለጠ፣ ንሕና እውን ብከምኡ መገዲ እቲ ግዜ እናቐረበ ይኸይድ ከም ዘሎ ንኸነስተውዕል ሲ እንታይ ይገብረናኒ? ኣይጠፍኣናን እዩ ማለት እዩ በዚ ነገር እዚ። ስለዚ፣ ኣምላኽ ይመስገን። ሓንቲ ቻለንጅ ድህበኩም እንታይ እያ? ኣብ ገዛ ከድና ንገብሮ ማለት እያ ትዛረብ ብዛዕባ እዛ ናይ ሎማዓንቲ በዚ መንፈስ እዚ ኮይና ማለት እዩ። መዝሙር ዳዊት 119 ብምልእታ ከነንብባ ከነስተንትናን፣ ቻለንጅ ይገብረኩም። እግዚኣብሔር ኣምላኽ ዝተመስገነ ይኹን። ብዝተኻእለና መጠን ድማ ንሕዋትና ስለ ነፍቅሮም፣ ንሕዋት ስለ ነፍቅሮም፣ ብኩላትና እውን ሓቢርና ክንዓቢ ስለ ዘለና እግዚኣብሔር ኣምላኽ ዝተመስገነ ይኹን። እንታይ ኣሎ ኣብዚ ሰሙን እዚ ንበል ንኣብነት ንግሆ ንግሆ፣ ሓንቲ ምዕራፍ ነንብብ እሞ ካብታ ምዕራፍ ዝመሰጠትና ጥቕሲ ንሓውና ንሰለስተ ሰባት SMS ንግበረሎም። እግዚኣብሔር ይመስገን። እግዚኣብሔር ከመይ ገይሩ ከም ዝባረኸና ክትርእዩ ኢኹም፣ ባዕልኹም ብህይወትኩም ክትምስክሩ ኢኹም። ምኽንያቱ ምስቲ ቃል ግዜ ተጥፊእኻ ሽዑ ንሓውኻ ኸዓ ንበረኸት ምኽንያት ትኾነ ኢኻ። ከምኡ እስኪ ንግበር። ካልእ ነገራት ብዙሕ ንሰዳደድ ኢና መስለኒ፣ ብዙሕ ኣለ ንሰዳደዶ፣ ግን ቃል ኣምላኽ ከምኡ ጌርና ነንሕድሕድና ንሰዳደድ። እዚ ኣብ ዋትሳፕ ዝመጽእ ዘሎ ጥቕስታት መልእኽትታት እውን እግዚኣብሔር ይባርኩም። ግዜ ወሲድኩም ከምኡ ጌርኩም ትጽሕፉ። ሰብ ግዜ ክረክብ ከሎ ኣብ ቲክቶክ ገለ መለ ምርኣይ ንዕኡ ምንባብ ሰናይ እዩ። እግዚኣብሔር ኣምላኽ ዝተመስገነ ይኹን። ኣብ መወዳእታ ዝገድፈልኩም ሓንቲ ጥቕሲ እያ። ንሳ ኸኣ እንታይ እያ? 119 መዝሙር ዳዊት 38 እንታይ ትብል? ዳዊት ዝጸለዮ ጸሎት እያ። እንታይ ትብል? ነቲ ናብ ፍርሃትካ ዝመርሕ ቃልካ ኣብ ባርያኻ ኣጽንዓዮ። ኣምላኽ ይመስገን። ናብ ምንታይ ዝመርሓኒ? ናብ ፍርሃትካ። ኣብ ፍርሃት እግዚኣብሔር ከ እንታይ ኣሎ? ጥበብ ኣሎ። እቲ ዝዓበየ ጥበብ ኣብ ምንታይ ኣሎ? ኣብ ፍርሃት እግዚኣብሔር እዩ ዘሎ። እዚ ቃል እዚ ኣብ ምንታይ ግበሮ? ኣባይ ኣጽንዓዮ። ኩሉ ግዜ ኣባይ ኣጽንዓዮ። ምእንቲ